سلام كبرات تخطاتلتنا لومو دما كم قدمنا مصينا لنا بزعبا إيرتران إثيوبيان قداي قيح بحري علعلنا كنزتينا مسرتو قيح بحري مسرت لمعدي زخون زلو مسرت قجت نابزبل مزي دكتور أبي زلعالو نطبطات حيزنا كنزراربينا أنا اللخو بعلي تسفع لمالو كم أون زر سلاسة السومون نابتا عودي ناي بوليتيكال ساينس مرقات سلازخونو عمو زبلا أفلت أخلو مخاليو እንኳዕ መጻኹም ጋይስ እንኳዕ ደሓን መጻኩም سلام سامسونج ثانك يو دحان صنحካ سامي እሞ ከም መጀመሪ ኮነና ስለምንታይ እየን ብዙሓት ሃገራት ዓበይቲ ንበለን ንኣሽቱ ንበለን ዓበይቲ ሃገራት ከም በዓል ሕቡራት መንግስታት ኣሜሪካ ናብ ቀይሕ ባሕሪ ዝግደሳ ኪኖት ናይ መስመር መጓዓዝያ ምዃን ቀይሕ ባሕሪ ኣብ ፀጥታን ካልእን እንታይ ጥቕሚ ስለ ዘለዎ እዩ እስከ በዚኣ ክንጅምር ዘርስላሴ በኣኻ ክጅምር طبق سامسونج سلام كمي كنيكم تعذبتنا احوات سامسونج من تسفى من كأ نمنتاي ين زقدسا عبيت هاجرات نمنتاي ين كتن قربابتنا ونابتي كيح بحريز تمتا ذبال عبي حتويو و هيستوريكا لخن ريوت داخوينا እቲ ናይ ቀይሕ ባሕሪ ከባቢ ኣብ ናይ ዝሑል ኩናት እዋን እቲ ታሪክ ናይ ኤርትራን ናይቲ ከባብን ዘፅንዐ እቲ ናይ ፀጥታዊ ኣገዳስነት ነይርዎ ምክንያቱ እተን ዓበይቲ ሃገራት ነንሕደን ዝወዳደራሉ ዝነበራ እሳዩ ነይሩ እቲ መሊስና ታሪክ ክንገብሮ ንኽእል ኢና ግን ከይገፍሓና ኣብዚ ናይ ድሕሪ ናይ ዝሑል ኩናት ምስ እንመፅእ እውን እቲ ናይ ከባቢ ቀይሕ ባሕሪ እቲ ቀይሕ ባሕሪ ንባዕሉ እውን ሓደ ዓብዪ ክፋል ናይ ዓለምና ናይ ቁጠባ ናይ ንግዲ ናይ መመላለሲ ቦታ እዩ ከባቢ እዩ ንኤሽያን ኤውሮጳን ዝራኸባሉ ኣብ እዘን ናይ ማእከላይ ምብራቕን ናይ ኣፍሪቃን ድማ ብኡ ከዓ ሳይ ዝኾናሉ ማለት እዩ እቲ ናይ ቁጠባ መስመር መተሓላለፊ ባሕሪ እቲ ዓብዪ ናይ ቁጠባ ኣብዚ እዋን እዚ ናይ ንግዲ ኣቑሑት ሳይ ዝጓዓዘሉ ከባቢ እንታይ እዩ ሕጂ እንታይ ዘርእየካ እዚ ምስኡ ድማ እቲ ውሕስነት ፀጥታዊ ውሕስነት ናይቲ ከባቢ ዘገድሰን ድማ ተን ዓበይቲ ናይ ቁጠባ ናይ ዓለምና ድየን ተን ንኣሽቱ ናይ ማእከሎት ድየን ዝበሃላ ይግደሳሉ እየን ንከምዚ ዓይነት ከባቢታት ኣብ ናይ ጉዳይ ናይ ኢትዮጵያ ምስ እንመፅእ እውን ከምኡ ከዓ ናይ ከም ሓደ ኣብቲ ከባቢ ዓብዪ ሃገር ከም ምዃኑ መጠን ብዝሒ ሰብ ዘለዎ ከም ምዃኑ መጠን ናይ ባሕሪ ሳይ ድማ ኣፍ ደገ ዘይብሉ ሃገር ከም ምዃኑ መጠን ድማ ነቲ ከባቢ ይጥምቶ እዩ ማለት እዩ ነቲ ባሕሪ ይጥምቶ እዩ ካብኡ እዩ ዝብገስ ሕጂ እቲ ብዙሕ ግዜ ክንሪኦ ከለና ንምንታይ እየን ሃገራት ንኣሽቱ ይኹኑ ዓበይቲ ነዚ ከባቢና ዝጥምትኦ ነዚ ናይ ቀይሕ ባሕሪ ዝበሃል ሕቶ እቲ ቁጠባዊ ኣገዳስነት ናቱ ምስኡ ዝተኣሳሰር ድማ ፀጥታዊ ምትእስሳር ስለ ዘለዎ እዩ ምበልኩ ምናልባት ዝምላእ ክህሉ ክእል እዩ ተስፋ ኣለምን ንስኻን ትምልኡለይ ከምዚ ዝበልካዮ ዘሪት ቀይሕ ባሕሪ ሓደ ዓይኒ ናይ መጓዓዝያ እዩ ንብዙሕ ዓለም ዝመሓላለፋ መርከባት ቀለልቲ ይኮናኒ ካልእ እውን እቲ ፖዚሽን ናይ ኤርትራ ወይ ኣቀማምጣ ኤርትራ ኣብቲ ወሳኒ ክፋል ናይ ቀይሕ ባሕሪ እዩ ዝርከብ እዚ እውን ናቱ ዝኾነ ተራ ይህልዎ እዩ ግን ኣንሕና ናብቲ ኣገዳሲ ቦታ ምህላውና ነቲ ናትና ጂኦፖለቲካዊ ሎኬሽን ወይ ከዓ ካርታዊ ኣቀማምጣ ናትና ኣብ ግምት እቲኻ ብወገን ተጠማቲ ይገብረና ኣሎ ብወገን ከዓኒ ማዕረቲ ተጠማቲ ዝገብረና ከዓ ክንጥቀመሉ ዝግባአና ቦታ ይመስለኒ ምስ እዚ ተሓሒዝካ ተስፍየ እስከ ሓደ ክልተ በለና እሞ ናብቲ ኣገዳስነት ብሽዑ ክንሓልፍ ፅቡቅ ጌርኩም ገሊፅኩማኹም ክልቲኹም መስለኒ እቲ ኣገዳሲ ጂኦግራፊያዊ ኣቀማምጣ ናይ ዝኾነ ሃገር ማለት ናይ ዝኾነ ዓዲ ባሕሩ ክልታት ኣየሩ ዋላ ናይ መሬት ኣቀማምጣ ሪሶርስ ዘይብሉ ከሎ ዋላ ማዕድን ንኹን ካልእ ዝኾነ ነገር ፀጋ ዘይብሉ ከሎ እቲ ጂኦግራፊያዊ ኣቀማምጣ እቲ ሎኬሽን ጥራሕ ንባዕሉ ፀጋ እዩ ማለት እዩ ሕጂ ንሕና ብከምኡ እውን ነቲ ቀይሕ ባሕሪ ብዘይካቲ ኣብቲ ትሕቲ ማይ ዘሎ ፀጋ ባህርያዊ ፀጋ ብዘይካቲ ካልእ እቲ ዝህቦ ናይ መጓዓዝያ ፀጋታትን ረብሓታትን እቲ ኣቃዋምኡስ ከም ሓደ ሪሶርስ ማለት ከም ፀጋ እዩ ሕጂ
ኤርትራ ከም ፀጋ ንጥቀመሉ ዘለና ኣይንጥቀመሉን ኣለና ዝብል ሓደ ኣገዳሲ ሕቶ ክነልዕሎ ዘለና ሕቶ ኣሎ ማለት እዩ ፀጋ እዩ ብፀጋ እስካብ ሕጂ ኣይተጠቀምናሉን ማለት እዩ ግን እንታይ ኣብታ ናይ ዘርእስላሰ እውን ክምለስ ፀጋ ዝገብሮስ ሓደ ካብቶም ኣብ ዓለም ፍሉጣት ኣገደሲ ናይ መሓንቆ ቦታታት ተባሂሎም ዝፍለጡ እዩ እቲ ቀይሕ ባሕሪ ማለት እዩ እዚ ናይ ስትሬት ኦፍ ሄርሙዝ ዝበሃል ኣብ መንጎ ናይ ፐርሽያን ጋልፍን ናይ ጋልፍ ኦፍ ኦማን ዘሎ ሓደ ኣገዳሲ ካብ ዓለም ካብቶም ስትራቴጂካል ብጣዕሚ ተጠመትን ኣገደስን ዝኾኑ መሓንቆታት ኣብዚ ዓዲ ዘሎ ናይ ኣብዚ ዓዲ እንግሊዝ ከዓ ናብ እዚ እንግሊሽ ቻነል ማለት እዩ ናብ መንጎ ፈረንሳይ ናብ ዓዲ እንግሊዝን ዘሎ ኣዝዩ ብጣዕሚ ቢዚ ዝኾነ ናይ ንግዲ መተሓላለፊ ባሕርታት ቀይሕ ባሕሪ ብፍላይ እቲ ናትና ኣካል ወገን ናይቲ ቀይሕ ባሕሪ ማለት እዩ ሓደ ካብቶም ኣገደስቲ ናይ መሓንቆ ቦታታት ተባሂሎም ብፀጥታ ይኹን ብቁጠባዊ ምንቅስቃሳት ይኹን በቲ ዝህቦ ናይ ንግዳዊ ምንቅስቃሳት ይኹን በቲ ዘርእስላሰ እውን ዝበሎ ናይ መራኸቢ ከም ምዃኑ ቦታ ይኹን ምዝ ሕጂ ብዝሓለፈ 20 ገለን ዓመታት ዝተረኣየ እቲ ኩናት ፀረ ዓለማዊ ኩናት ፀረ ግብረ ሽበራ እውን ዝበሃል ምስ ኣብቲ ዞባ ዘሎ ጠማምታታት ሓደ ካብቲ ኣገዳሲ ስትራቴጂክ ሎኬሽን ናይቲ ዞባ ኮይኑ ኤርትራ ከዓ ካብቲ ዝነውሐ ክፋል ናቱ እያ ትውንን ማለት እዩ ስለዚ ከም ፀጋ እዩ ከም ፀጋ ግን ኣይተጠቀምናሉን ኣለና ስጋብ ሕጂ ንሕና መስለኒ ኣራይ ኣብቲ ኣገዳሲ ፖይንት ክኸይድ ኣብ ዝቐረባ እዋን ሓደ ነገር ሰሚዕና ኣለና ቀዳማይ ሚኒስተር ኣብይ ኢትዮጵያ ናይ ባሕሪ ኣፍ ደገ የድልያ ኣሎ ወደብ የድልያ ኣሎ ናይ ህላውነት ሕቶ እዩ ዝብል ሓደ መጎተ ሒዙ መፂ ኣሎ ኢንፋክት ሓድሽ መጎተ ኣይኮነን ቅድሚ ሕጂ ብዙሕ ግዜ ዝሰማዕና ኢና እቲ ፍሉይ ዝገብሮ ነገር ኣብዚ እዋን እዚ ካብ ቀዳማይ ሚኒስተር ኣብ ምምፅኡ እዩ ምክንያቱ ኣብዚ ዝሓለፈ 5 ዓመት ሓደ ህዝቢና ኣሕዋቲና ስኻ ትመርሓና ስኻባ ክበሃሉ ናብ ዝቆነዩ ወይ ዝነበረሉ ኩነታት እዩ ኪንኡ ሓሊፉ እውን ሰራዊት ኤርትራ ብጎኒ ኣብ ኣሕመድ ወይ ፌደራል መንግስቲ ተሰሊፉ ኣብ ትግራይ ደም ዝኸፈለሉን ብዙሕ እውን ብኡ መጠን ዝተነቕፈሉን ኩነታት ኣብ ዝረኣና እዋን እዩ ብዛዕባ እዚ ብዙሕ ተዛሪብና ኢና ቅድሚ ሕጂ ንሕና እውን ገሌና ብውልቂ ዝገበርናዮ ዝቀረፅናዮ ቪድዮታት ነይሩ ምክንያቱ ሓደ ኣብ ኣሕመድ ናትና ስትራቴጂክ ኣልያንስ ድዩ ወላት ስትራቴጂክ ኣልያንስ ከም ኢትዮጵያ እንተረኣና ያኸ ሰብ ዲ ክኸውን ዘለዎ ቀዳምነት ዶብና ክኸውን የብሉን ድዩ እዚታት ዝብል ኣገዳሲ ሕቶታት ይመፅእ ነይሩ እዩ ማለት እዩ ኪንኡ ሓሊፉ ግን ናይ ዶብ ጉዳይ ሕጂ ቀዳምነት ኣይኮነን ቀዳምነትና ኢትዮጵያ ምውሓስ እዩ ዝበሃል ነይሩ ብገለ እውን ዝመፅእ ክትዕ ነይሩ ዓባይ ኢትዮጵያ ንኤርትራ ሰላም ትህባ ድያ በቲ ሰብኣውነት ዓይነ ክትሪኦ ከለካ ኢትዮጵያ ክድልድል ኣለዋ ልምዓት ክትፈጥር ኣለዋ ህዝቢ ክቐስን ኣለዎ ትብሎ ጉዳይ እዩ ግን ብዓይኒ ስስዐ ጌርካ እንተሪእኻዮ ብዓይኒ ናሽናል ኢንተረስት ተሪእኻዮ ኸ ንኤርትራ እንታይ እዩ ዘርብሓ ምክንያቱ ቅድሚ ሕጂ ዝረኣናዮም ኣብ ግምት እቲኻ ማለት እዩ ኪኖዙ እንድሕር ከድና እውን ኢትዮጵያ ኣብዚ ሕጂ ዘላቶ ኩነታት ኣብ ግምት እቲና ምክንያቱ ኣብ ኣምሓራ ፊናት ኣሎ ኣብ ብዙሕ ቦታታት ናይ ኢትዮጵያ ናይ ህፁፅ ኣዋጅ ተኣውጅ ኣሎ ኣብ ትግራይ ሓዘን ኣሎ ኢትዮጵያና እታ ዝኾነ ዝተሓመሰ ኩነታት ኣሎ እጂ ጥቕልል ኣቢለ ምእንታን ግዜ ከይንወስድ እዚ ከም ባክግራውንድን ድሕሪ ኣቐሚጥናዮ ወይ ከም ድሕረ ባይታ ምሕዝነት ወይ ኪዳን ኢትዮጵያን ኤርትራን ብፍላይ ድማ ኣብዚ ግዜ ትግራይ ዝነበረ ኣብ ግምት እቲና መደረ ቀዳማይ ሚኒስተር ኣብ ኣሕመድ ብዛዕባ ቀይሕ ባሕሪ እዚ ወደብ የድልየና እዩ ባሕሪ ህላዌና እዩ ዝብል ካበይ ዝመፀ እዩ ስለምንታይ እዩ ናብዚ መደረ እዚ ኣብዚ ግዜ ዝኣትዩ እስከ ብኡ ንጀምር ዘርኢ ስላሴ ኦኬ ቴንክ ዩ ሳምሶን ንምንታይ እዚ ኣርእስቲ እዚ ሕጂ ተላዒሉ ሳያታ ፖይንት ንምንታይ ከቲ ዝምድና ኣብ መንጎ ኢሳያስን ኣብን ተገይሩ ኣብ ልዕሊ ኣብ ውሽጢ ኢትዮጵያ ናይ ውሽጦም ናይ ሕድሕዶም ኩናት ኣብ ዝነበረሉ እዋን መንግስቲ ኤርትራስ ንምንታይ ኣካል ናይ መንግስቲ ኢትዮጵያ ኮይኑ ኣብቲ ኩናታት እዩ ዝበሃል ሕቶ እዩ ይርዮ ይነበረን ድዩ ባህርያት ናይ ኣብሲ ክርዮ ኣይከኣለን ድዩ ካብ ዝሓለፈ 2 ዓመት
بعد يكون 4 عمد يخوينو زلو حجي ولا 5 عمد كوينو له مالتي خريو يكالن دي بحال عبيت حتوتات كل حالو زلو مالو حجي انتايو ካብኡ ክወፅ ዘሎ ሕቶ እውን እሞ ኣብ ቅዕድ እዩ ትዝምድና ኣብ መንጎ ኢሳያስን ኣብን ዝነበረ ዝበሃል እውን ወፅ እዩ ሕጂ እንታይ እዩ ኣነ ክልተ ተኽእሎታት ረኣየኒ ሓደ ብዛዕባ ሃገር መራሒ ሃገር ሰባት ከም መራሒ ሃገር ዝፈልጥዎም ግን ከዓኒ እቲ ናይ መራሒ ሃገር ባህሪ ዘይብሎም ጋምብለርስ ዝኾኑ ምሻለልካ ዘይሓላፍነታውያን ዝኾኑ ኣብ ስልጣን ዘለዉ ዝፃወትዎ ፖለቲካ ኣሎ መን እዩ እቲ ናይ ሓዋሩ ናይ መሓዛ ኢልካ ዓበይቲ ኣብ ሃገራዊ ጉዳያት ስትራቴጂካዊ ውሳኔታት ትወስደሉ እሞ ምስኡ ምሻለልካ ከም ፓርትነር ከም ኣላይ ኮንካ ናብ ከምዚ ዓይነት ኣብ ኢትዮጵያ ዝተገብረ ኩናት ተኣትወሉ ዝበሃል ክእቶ ነይርዎ ድዩ ምስ ኣብይ ኮንካ ዝበሃል ዓብ ሕቶ ኣሎ ምሻለልካ እቲ ባህርያት ምሻለልካ ከም ሓደ ናይ ጋምብለር ባህርያት ስለ ዝነበሮ ዲኣትዩ ወይስ ንግዚኡ ምሻለልካ ሓደ ካልእ ፀላኢ ነይሩ ኣብ ትግራይ ዝጥምቶ ንሱ ስለዚ ክልቲኦም ናይ ሓባር ፀላኢ ነይርዎም ክልቲኦም ጋምብለርስ እዮም ኣትዮሞ ነቲ ናይ ሓባር ፀላኢ ሓሪሞሞ ሎሚ ድማ ኣብ ነነትሕዶም ተመሊሶም ኣለው ዝበሃል ሳያት ኣሎ ሓደ ካልእ ከዓ ምናልባት ኣታሊልዎ ነይሩ ክኸውን ይኽእል እዩ ንኢሳያስ ዝበሃል ኣሎ ኣነ ግን ካብዚ እንተታት እዚ ወፂኦ ክሪኦ ከለኹ ምስ ናተይ ውልቃዊ ተመክሮታት ናተይ እቲ ዝገብሮ መጥናዕትታት ክርኢ ከለኹ እንታይ እዩ ዘርእየኒ ብመሰረቱ እቲ ብትካላዊ ኣገባብ ዝሰርሕ መንግስቲ ኣብ ኤርትራ ዘይብምህላው እቲ ዝውሰን ውሳኔታት እቲ ብሙሉእ ኣብ ኢትዮጵያ ዝተገብረ ምትእትታዋት ኣብ ጎኒ ኣብ ኮንካ ዝተገብረ ቃልሲ ኣብ ውሽጢ ኢትዮጵያ ዝነበረ ሰሜን ኢትዮጵያ ማለት ብናይ ትግራይ ጉዳይ ዝነበረ ክግበር ዘይነበሮ ዘይኩናት ናትና እዩ ውልቃዊ ናቱ ጥሙሕነት እቲ ዕቡድነት ናይቲ ስርዓት ዘርኢ እዩ እዚ ክብል እንከለኹ ኣብ ትግራይ ዝነበረ ሓይሊ ናይ ቲፒኤልኤፍ ሓይሊ ኣብ ዝሓለፈ ካብ 98 ክሳብ 2018 ዝነበረ እዋናት ፅቡቅ ገብር ነይሩ ማለት ኣይኮነን ንሱ እውን ተሓታታ እዩ ግን ትሕቶ ብኸምኡ ዲኹ ክዕፆ ነይርዎ 2018 እቲ ጉዳይ ንናይ ኣልጀርስ ሳይት ተቐቢለየ ኣለኹ ኣብ ዝበለሉ እዋን ኢሳያስ ናብኡ ገፁ ዘኸይድ ምክንያት ነይርዎ ድዩ ንሃገር ዝሓሉ ተዳ ኮይኑ ዝበሃል ሕቶ ኣሎ ናብኡ ዘኸይድ ኣይነበረን ኩሉ ግዜ ኩናት ኣሎ ዘይምስምማዓት ኣሎ ኣብ መንጎ ሓይልታት ግን ንነገራት ኣብ ኩናት ጥራሕ ኣይኮንካ ትፈትሖም ዝብል መረዳእታ እዩ ዘለኒ ስለዚ ኢሳያስ ክርእዮ ይኽእል ነይሩ እዩ ክርእዮ ይኽእል ኣይነበረን ክብል ኣይክእልነ ምናልባት ዘይንፈልጦ ግን ኣሎ ኤቪደንስ ክንገብሮ ዘይንኽእል ኣነ ብዝመስለኒ ወይ ሓደ ኢሳያስ ነቲ ኣብ ልዕሊ ናይ ቲፒኤልኤፍ መራሕቲ ዝነበሮ ፅልኢ ሳይ ንክገብር እዩ ናብ ትምሕዝነት ኣትይዎ እዚ ክመፅእ ከም ዝኽእል ይርእዮ ነይሩ እዩ ወይ ድማ ንሕና ዘይንፈልጦ ሓደ ሕቡእ ሳያት ኣሎ ማለት እዩ ኣብ ዝበሎ ትራንዚት ኣይኮነን ዝሓት ዘሎ ኣብይ ናተይሲ ሌጂቲሜት ራይት ናተይ እዩ ዝብል ዘሎ ማለት እዩ መሬት ኤርትራ ተሪተሪ ናይ ኤርትራ እዩ ሳይ ዝፀልብ ዘሎ ምናልባት ተመሊስና ክንሪኦ ኢና ንኡ እዩ ዝሓትት ዘሎ ነዚታት ከንክርእዮ ይኽእል ኣይነበረን ድዩ ኢሳያስ ዝበሃል ክርእዮ ክእል ነይሩ እዩ ግን ንሕና ዘይንፈልጦ ሳያት ክህሉ ክእል ኣይ ቲንክ ምንታይ እቲ ተሓቢኡ ዝራኸብ ዝነበረ እንታይ እዩ ዝበሃል ሕቶታት ኣሎ ኤቪደንስ ክንገብሮ ዘይንኽእል ግን ካብ ሕብረተሰብ ካብ ሃገራዊ ትካላት ተሓቢኡ ርክባት ኣብ መንጎ ክልቲኦም ግበር ነይሩ እዩ ስለዚ ኢት ኢስ ቨሪ ኮምፕሊኬትድ ግን በቲ ዲበቲ ንኤርትራ ብስም ኤርትራ ዝመርሕ ንኤርትራ ዘየርብሕ ንኤርትራ ብሓደጋ ዝእቱ ስርዓት ኣሎ ብኤርትራ ሓንቲ ንኩሉ ግዜ ከኣንቲ ጥሙሕ ሕልምታት ናታ ንኤርትራ ንምውቃት ትደሊ ሃገር ከኣኒ ኣላ ኣብቲ ጎረቤት ናትና ማለት እዩ ቀደም ገዛኢት ኮይና ሕጂ ድማ እዚ ባህርያት እዚ ዘለዋ ኢሊት ዝሓዘት ሓንቲ ሃገር ኣላ እዚ ክንርእዮ ጥራሕ ይኽእል ኣነ በቲ ዓቕመይ ወዘሪት ምናልባሽ ኣብቲ ርእስኻ ዝበልካዮ ሰለስተ ነገር እንዲኻ ቀሚጥካ ዘለኻ ሓደ ሓደ ኩሉ እንድሕር ፀሚቕካዮ ሓደ እቲ ናትና ዘይሓላፍነታዊ ዝኾነ መንግስቲ ኣብ ክንዲ ንዓና ፕራዮሪቲ ዝገብር ወይ ቀዳምነት ዝሰርዕ ንኢትዮጵያ ቀዳምነት ምስራዕ ኣሎ
ካልኣይቲ ናይ ኢትዮጵያ ከም ሃገር ጥሙሕ ዓብዪ ብፍላይ ናቱ ኣምቢሽን ናቱ ጥሙሕ ኣነ ንጉሴ ኣደይ ከምዚላትና ዓበየ ከምዚላትኒ ድብል ካብኡ ድመፅእ እሞ ከዓነ ናቱ ሌጋሲ ናቱ ዝኾነ ታሪክ ክፈጥር ምድላይ እውን ክህሉ ክእል እዩ እዚ መለስ ንኣባይ ግድብ ናቱ ሌጋሲ ገይርዎ ኣብ ከዓ ባሕር ናቱ ሌጋሲ ክገብሮ ይደሊ ኣሎ ዝበሃል ነገራት ኣምራት እውን ክህሉ ክእል እዩ ኪንዎ ሓሊፍካ እንታይ እዩ እቲ ሳዕቤን ሕጂ ከድመፅእ ደሎ ናብቲ ናይ ኤርትራን ናይ ኢትዮጵያን ዝምድናታት ምክንያቱ ዝሓለፈ ዝምድናታት ኣብ ኩናት ካብኡ ወፂእካ እውን ናብ ኣይ ኩናት ኣይ ሰላም ሓደ 20 ዓመት ተፀኒሑ ወይ ከባቢ 20 ዓመት ተባሂሉ እቲ ዝነበረ ኩናት ወይ እቲ ዝነበረ ውዕል ሓንሳብ እናሓዋርን ተወዲኡ ተፃፊፉ ተተግቢሩ ሰብ ሰላም ክረክብ እዩ ምናልባሽ ድሕሪኡ ዝመፅእ ግጭታት እውን ሓንሳብ እቲ ቦርደር ዋንስ ፎር ኦል እዚ ናይ ኣልጀሪስ ክኸትሞ ስለ ዝኾነ ንመፃኢ ወለዶና ውሕስ ዝኾነ ሃገር ክንሕልፍ ኢና ድብል ሓሳባት እውን ነይሩ ግን ስቲል እቲ ናይ ኣልጀሪስ ስምምዕ እውን ፕራክቲካሊ ሙሉእ ብሙሉእ ዝተገበረ ይመስለንን ምክንያቱ ትፎካስ ናይ መንግስትና ቀዳምነት ኣብ ኢትዮጵያ ምውሓስ ኣብ ኢትዮጵያ ሰላም ምግባር ይፀኒሑ ሕጂ እንታይ እዩ እቲ መፃኢ ዝምድና ኤርትራን ኢትዮጵያን ኣብዚ እንታይ ይረኣየካ ተስፌና ባኻ ክመፅእ ሕጂ ኣበይና ደለና ሕጂ ናይ መንግስትና ሓሳብ ኣብ ኢትዮጵያ ሰላም ምምፃእ ኢልካ ኢሳያስ ተስሓቃ ነፀኒሓ ማለት ኢሳያስ ዝመርሖ ስርዓት እትሱ ድብለ ሕጂ እቲ ናቱ ናሬቲቭ ዝብል ዘለኹ ተስፌ ተረዲን ምናልባት ካብታ ናይ ናበይና እንታይ ይመስል ቅድሚ ምባል ምናልባት ንዕራፍ ኪድካ ለይሰምታ ዝበልኩማ እውን ቁርብ ውስኽ ከብል እቲ እንታይ ዘርእየና እዚ ዝምድና ብመፅርቲ እዚ ኣቢ ዝበሎ እዚ ዝሓለፈ መደረ ማለት እዩ እቲ ስኽራን ታሪካዊ ስኽራን እቲ ናይ ኢምፔሪያል ስኽራን ናይ ኢትዮጵያ ኩሉ ግዜ ኣሎ ማለት እዩ እቲ ስኽራን ናይ ባሕሪ ስኽራን ኩሉ ግዜ ኣሎ ፈኸምዛ ኣይ ዝብል ተደጉሉ እዩ ዝነብር እምበር ኣይ እሱ ኣይዓርፍ ኣይ ዘይተሃጨፈ ዘይደቀሰ ስኽራን ኣሎ ዕብዳን ኣሎ ማለት እዩ ብኩሉ ዋላ ኣብ ሶሳይቲ ዋላ ኣብ ሶሳይቲ ኣለበል ወሪድካ ክትሪኦ ከለካ እዚ ዘይዓረፈ ሓደ ሕንሕነ ቁስሊ ኣሎ ማለት እዩ በቲ ሕጋዊ መዳዩ ገለ ርኢና የስ ዓሪፍ እዩ ዓሊብ እዩ ሓደ ማዕለቦ ምዕራፍ ተገይሩሉ ዊ ሙቭድ ኦን ካብኡ ግን እዚ ዝሓለፈ 20 ገለን ዓመታት እንድሕር ኢኹሞ ኣብቲ ኢፒአርዲኤፍ እንዳመርሖ ከሎ ነቲ መንግስቲ ብቲፒኤልኤፍ ካ ዝመርሖ ዝነበረ ማለት እዩ ብዓብላብል ሓይሊ እቲ ቀንዲ ኣብ ብዙሑ ናይ ኢትዮጵያውያን ስኮላርስ እቶም ዓበይቲ ወተሃደራውያን ፖለቲካል ላሃመታት ኤሊትስ ናይ ኢትዮጵያ ዋላ ስኮላርስ ከይተረፈ በጨቕ ዝብልዎ ዝነበሩ ስምዒታትን ሕርቃንን ወይ ከዓ ነቐፌታታትን ናይ ኣብ ልዕሊ ሕወሓት እውን ነይሩ ማለት እዩ ብመሰረቱ እውን ንናፅነት ናይ ኤርትራ ኣብ 93 እንታይ መስሉ ነይሮም ኣብቲ ግዜኡ ዝነበሩ ኩነታት ረዋሒታት ምናልባት ክንሪኦም ንኽእል ንኾን ቀሲ ኣብ ካልእ ግዜ ግን ንናፅነት ናይ ኤርትራ እውን ኩን ብምግባሩ ንኢትዮጵያ ሓንቲ ዓባይ ሃገር ክንዚ ታሪክ ዘለዋ ከምዚ ታሪክ ዘለዋ ከምዚ ብዙሕ ህዝቢ ዘለዋ ከምዚ ዓይነት ስእሊ ዘለዋ ዓባይ ሃገር ብዘይ ናይ ባሕሪ ኣክሰስ ብክሳዳ ሓኒቑ ነዛ ሓንቲ ዘይጠቅም ቆርቆሮ ሃገር በትናቶም ኣተሓሳስባ ማለት ክልተ ባሕሪ ከም ትውንን ዝገበረ ዘይ ሃገራዊ ከም ሓደ ታሪካዊ ሃገራዊ ክዳዓት እዩ ዝረአ ማለት እዩ ሕጂ እዚ ናይ ኢሳያስ ናይ ኣብን ዝነበረ ናይዞም ክልተ ቀጠፍቲ ኣብዚ 2-3 ዓመት ንህዝቢ ትግራይ ንምጭፍሻፍ ዝተገበረ ሓደ ኢቭል ዝኾነ ታክቲካል ኣላያንስ ምሕዝነት ዳኣ እምበር ስትራቴጂካሊ ነዚ ንብሎ ዘለና ታሪካዊ ዕብዳን ታሪካዊ ስኽራን ኣድረስ ዝገብር እውን ኣይኮነን ማለት እዩ ጀስት ናይ በትናቶም ክሳይስ ክልተ ንዓና ፀላኢና ኣለና ኢሎም ዘቐመጥዎ እንታይ ይገብርዎ ድሕሪኡ ናበይ ይኸዱ እውን ከይፈለጡ ጥራሕ ተዓሚቶም ዝኣተውዎ ሰብ ዘጥነትሉ ሓደ ሕማቅ ኩነታት እዩ ማለት እዩ ስለዚ ናበይ ንኸይ ዝብል ሕቶ ኣሎ ከምዚ ክትብልዎ ፀናሕ ከምዚ ክንብሎ ፀናሕና ኣብ 2020 ኣብ 2030 ብዙሕ ህዝቢ ኢትዮጵያ ክንደይ ሚልዮን ክኸውን 150 ሚልዮን ክቀራረብ እዩ ስለዚ ከምዚ ክንዚ ብዙሕ ህዝቢ ዘለዋ ከምዚ ዓይነት ናይ ቁጠባዊ ምዕባለ እዚ ዓወታት ተጓናፀፍ ዘላ ሃገር ከምዚ ታሪክ ዘለዋ ሃገር ብዘይ ናይ ባሕሪ መውፅእን መእተውን ክትነብር ዘይትኽእል ይገለ ዝበሃል ሓደ እንታይ ክንብሎ ንኽእል ናይ ህዝባዊ ብዙሕ ህዝቢ ኣብ ግምት ዘእተወ
مفرح ونكون بلون نخل معناته مفرح مسبتناتهم تاشمو زي ديموغرافيك بولين ولا خملون نخل كم زي أن هاي سكول بولين مش هاي سكول بوي بولين كم عينت كسات زين أبرق زول حج مالتي نبي حكي كوننت كون خل ديونا ويس أبينا تحجي أبي تبيع ونأخذ له زول زبيتاوي ግጭታትን ዘቤታዊ ካልእ ፖለቲካዊ ውድህታትን ንዕኡ ከም መሸፈኒ መእለይ ክኾነ ድዩ ጅስ ከም ርህተሪክ ዘምፅኦ ዘሎ ዋላ ነዚ ብሎ ፀናሕና ነቲ ደቂሱ ዘሎ ናይ ስክራን ቁስሊ ንዕኡ እዩ እንዳሓኸኸውን ንፋስ እንዳሃበ ናብ ደገ ዘውፅኦ ዘሎ ብክልቲኡ ክረአ ክእል እዩ ሓንቲ ክትሕግዞ ትኽእል እታ ናይ ባሕሪ ሎቢ ንምግባር ናቱ ፖለቲካዊ ሌጂቲመሲ ናቱ ፖለቲካዊ ድጋፍ ንምርካብ ካብ ብዙሕ ህዝቢ ኢትዮጵያ ሓንቲ እታ ኣገዳሲት ፀጋ እያ ማለት እዩ ይጥቀመላ ኣሎ ሕጂ ናበይ ይወስደና እንታይ ይመስል ናበይ ገፁ የምርሓና ዝብል ሕቶ ምናልባት ከሸግር ይኽእል እዩ ከምዚ ዓይነት ፖለቲካዊ ሴናሪዮስ እዩ ክመፅእ ዝኽእል ገለ ክንብል ማለት እዩ ገለገለ በጨቕፅታት ኣሎ ናይ ሰራዊት ምንቅስቃሳት በዚ ናይ ቡሬ ናይ ከባቢ ዓሰብ ከምዚኢታት ይርአ ኣሎ ዝብል ክስያት ኣሎ ናይ ብሓቂ ክሬዲብል ዝኾነ ሓበሬታ ድዩ ስጋብ ከምኡ ድዩ ተበፂሑ ከም ዘርኢ ስላሰ እውን ዝበልዓ እንተበይ ብልክዕ ብዙሕ ዘይንፈልጦ ብዚ 2-3 ዓመት ዝተገበረ ዘይንፈልጦ ምስራዊ ርክባትን ምዝራባትን ውዕላት እውን ኩሉ ስለ ዝኽእል ሓደ ሓደ ግዜ ክንብሎ ንኽእል ብዙሕ ብጣዕሚ ሻለው ዝኾነ ክሳይ ተመርኪሱ እውን ክኸውን ዝኽእል ዘይንፈልጦ ብዙሓት ነገራት ኣሎ ግን ኩሉ ግዜ እቲ ቁስሊ ኣሎ ኩሉ ግዜ እቲ ምፍሕፋሕ ኣሎ ኩሉ ግዜ እቲ ተንሽን ኣሎ ማለት እታ ናይ ባሕሪ ሕቶ ኣብ ማዕልቦ ስጋብ ዘይረኸበት ማለት ወይ ከዓ ስጋብ ዘይተቐበልዎ ከምቲ ኣብ ዝሓለፈ 20 ገለን ዓመታት ብውሕዱ ብዘይካ እቲ ዝነበረ ፖለቲካዊ ግርጭታትን ኩናት ነይሩ ኦፍኮርስ ግን ቲፒኤልኤፍ ዝመርሖ ናይ ኢትዮጵያ መንግስቲ እንዳሃለዎ ከሎ እዚ ሕቶ እዚ ኣይለዓል ነይርኩም ሕቶ ማለት እዩ በቲ መንግስቲ ወግዓዊ ዝኾነ ብናይ መንግስቲ ደረጃ ናይ ባሕሪ ሕቶ እሞ ከዓ ብከምዚ ሕጂ ዘምፅዎ ዘለው ኣይለዓልን ዝነበረ ማለት እዩ ሕጂ መልክዑ ቀይሩ ምናልባት ክንሪኦ ንኽእል ንኸውን ፀኒሕና ይግባአና ኣክሰስ ክወሃበና ኣለዎ ዘይኮነስ ክንውንን ኣለና ክንዚ ብዙሕ ህዝቢ ዘለና ሰብሲ ብዘይ ባሕሪ ናይ ባሕሪ ኣክሰስ ክነብር ኣይንኽእል ኢና ዝብል ሓደ ናይ ቆልዓ ስኢልካ ዕቡድ ዝኾነ ፖለቲካዊ ቋንቋ ማለት እዩ ብሕጊ ይኹን ብፖለቲካዊ መልክዕ ይኹን ዝኾነ ሓደ መራሒ ሃገር እዩ ዝብል ሰብ እውን ክብሎ ዘይግብኦ ዓይነት ስኢልካ ናይ ድርባይ ዝኾነ ዘረባታት ሰንኮፍ ዝኾነ ዘረባታት እዩ ተምፅእ ዘሎ ግን እቲ ስክራን ስለ ዘሎ እቲ ዕብዳን ከምኡ ዓይነት ጥሙሕ ስለ ዘሎ ሓደ ግዜ እዚ ናብ ነገራዊ ሓይሊ ተቐይሩ ግጭታት ከጓሃህር ሰብ ክልክም እውን ተኽእሎታት ኣሎ ከምኡ ከይገብሮ ተስፋ ንገብር ምናልባት ኣባ ክወስኸላ ኣብዳ ናይ ተስፋ ኣለን ዳርጋ ክጭበጥ ዘይክእል ግን በትን ተደኣ ነቲ ሓበሬታ ስታይ እንተዳ ጌርካዮ ዘርኢ ነብሱ ዝኽኣለ ስርርዕ ናይ ስታይ ዘሎ ኮይኑ ስማዓኒ ኣነ ከምኡ እየ ዘንብቦ እዋናት እዚ ዘሎ እቲ ዝምድና ናይ ኤርትራን ናይ ኢትዮጵያን ማለት ናይ ኣብን ናይ ኢሳያስን ዘብቅዐ እዩ እዛ ዝብል መረዳእታ እዩ ዘለኒ እዚ ድማ ንባዕሉ ኣብይ ደፊሩ ከምዚ ዘረባ ክዛረብ ምውሳኑ እቲ ኣብ መንጎኡን ኣብ መንጎ ኢሳያስን ዝነበረ ኮሚኒኬሽን ከም ዝተበትከ ስለዝተረድአ እዩ ኮይኑ ይስማዓኒ ሕጂ ንኣብነት እዚ ኣብ ኣምሓራ ዘሎ ኩናት ዝንባዕሉ እቲ ኢሊትስ ኣብ ደገ ድዮም ኣብ ገለ ዘለው ናይ ኣምሓሩ ምስ ኢሳያስ ኣለዎም ዘሎ ዝበሃል ዝምድና ኣብይ ኣብ ልዕሊኡ እንታይ ክመፅእ ከም ዝኽእል ኢሳያስ እንታይ ከዓ ይሓስበሉ ከም ዘሎ ዝረኣዮ ኮይኑ ይስማዓኒ ኣብ ድማ ነዛ ካርታ እዚኣ ክፃወተላ ስታይ ገይሩ ማለት እዩ ድጉል ዝነበረ ምናልባት እንታይ እዩ ኩኖ ኣብ ከየድና ክንሪኦ ዘለና እንዲቱ ርእሲ ንሱ ልዒልዎ ዘሎ ግን ነታ ካርታ ዝተጠቐመላ ኮይኑ ስማዓኒ ነቲ ንባዕሉ ኣብ ውሽጡ ተገማሚዑ ዘሎ ሓይልታት ናይ ኢትዮጵያ ሳይ ጌርካ ስልጣን ናቱ ንክሕሉ ኣምፂዋ ኣሎ ስለዚ እቲ ዝምድና ኣብ መንጎ እቲ ዋላቲ ምግጫው ተወቅዓዊ ምግጫው ምትህርራም ተደኣ ዘይርአና እቲ ዝምድና ናይ ኤርትራን ማለት ናይ ኢትዮጵያ ናይ ኢሳያስን ናይ ኣብን እንቲ we cannot conclude ግን ዝተበትከ ኮይኑ ይስማዓኒ ክልቲኣትኩም ኣገዳሲ ዘምፃኹምዎ ነጥቢ ሓደ እንታይ ኣሎ ኮይኑ ይስማዓኒ እዚ ናይ
أبي نتزلو كنتات attention نخرك مقباري مخنياتو أبي إثيوبيا ناي بحر حتو ناي ودب حتو حدا كاب تقول جيزة زل عليه كان زتسفيز ولو كاب قدم ناي مريج أبز متصلو جيزة تقداميتي مقوسا قوسة تتقم بحر نيرنا لو ميبلنان شئت كمو خمزو خوينو زبهال نغاري جمنال باش ناي مريج أجيزة يقرب سلازلو حدا عبا أجندا مخاني ترفونيو أبي السقط كمالو يخل خووني زي فلت نجاري التقالعي تنا منجو أبنا منجو إساس نزلوا ركبي منجو إرتان إثيوبيا نكون بلاين خلنا مخنياتو نايولك أسبات عينة ركبي كساب جيت سنحة السون إن فح زخيد كم دلو وين دا وجدلن زخيد كم دلو رديهم تحادة جن كل جزء أنا زت حساس بني أقداس قوين رخبون كساب معاسنا ناي إثيوبيا كينج مكرس ويك أنا حدا نابسلت أنزمت أسب كنحلو خنبر أنا إحنا ناي 5 مليون حزب زلنا ناي 100 مليون حزب زلوا هاجر ناتا دحنت كنحلو ناتا زنقسه عم منقاسو كنواسا ويكاني نقسنتو عم محلاو كنواسا معرخ ندينا خنكيد معري تزمت دلو شجر انتاي مثلا كل جزبتناتنا بوليتيكا اتناتنا نقاقحو كل جزنا بحدا باسكيتنا نتوان لنا جخان أمني أبيت أني حين مسنا أبخا يسبر اللوا probably أمزل بالكيو أمني محرقة إن خدا خلا هناين تناي تجراي already فحيلي تعرفيو كاب كلته تبوق زنبرة حولنات زنبرة أب عند أروع عينت نجاري متيو من الباشنا محرا حجز كيوم نحراب سلطان متيو نبلو مو نأبنت يدبل اللخو كم عين سيناريو تتفتير بون يسمى مسدل دولو هذا السيم قال حتى 50 مالتي مغنياتو نعم حرام حجاز مالت نورمو مسكات مالتي يجي نتجراي مسكات مالتي بزخ أخلت تسألات خا تفر لخا هجس معرخ ندينا نحنا كساب كندينا كمزع عينت بوليتيكا أبي تيب عند تسألاتنا بمت أنوغا ناتنا سبات ندا قتلنا حواتنا أبوتاتنا أديتاتنا كله ناتنا فاميلي ندا قدانا أبي إثيوبيا خاصل إندا فترنا نخيز زلنا مالتي تبو دمت أبرئ إيرتراويان زمت صلنا أبرئ إيرتراوي زمت التحساسبان إندا تقول أي خير الله سلامنتاي كم سودان تميلنا دين ريوم سلامنتاي أبكال دلو غوريتنا بوليتيكا تميلنا دين ريوم تحد حتى زمت السيو تكون قبرو نخل ماينور دخونا ناتنا تراخ نتصعد نخلينا كينو أجن سلامنتاي إثيوبيا سكم أكلنا غيرنا نريا زلنا حدا تي زمت حتى كل جزء زيو قال أي تي زلعلكو تأجداسي وي أسكاف زخون كنتات وعلال جريسي عم تايكم زلون عين فلتنا تتكبيرو دينا خنقول ولا سيلابتا ناي ودق زنبر مرحنا زقدفا كنتات أب آيا زلا ولا حنت سقمتي كرتن تقبلوا ما طرح السينان بللنا سوين تحدا قال أي حتى أجداسي كنا العلو زلنا ميبي كن زاربلو زلناي كينوز زمت تخالق important way قداس point انتاي كوين سمعني مثل إثيوبيا أب مونان متقامن بحري إثيوبيا حنت كابتن أب عالم زلوا كباب 4 هاجرات نبلن لاندو لوك دوي كاني ناب بحري جمجم زي بالله هاجريا هجي إذا خناتات زي قدم يجي بزح جزء تلعيليو نمتعاون بزح جزء خمس العال فلوتيهم مغنياتو أبي كم حدا فلسة عينة تستقلوا دولة يزقر فودلو أنا تجاري تبو أنا تجاري دك أي كجبروهم زي بالعينة ملقتي محلالفو نسبي تبقى أخذ زار بولون كل علون ميدياتات كل جزء تنتنالو كم حدا أسايمنتي أغميت دلو إثيوبيا مثلا لوادي ناب بحر ناي إيرتران بولو ناي جيبوتي بولو ناي صوماليا بولو كتقم بحيلاوي كتوسد كتونن مثلا لوادي زي بالحتو زي مالتي درس لا ولا بأخاخ جمر أبداناي thank you سامسون أبداناي بحر قد ممسئي نمنتاينا نحنا خم هاجرسي كينج ميكرس ناي استاي ناي غربابتنا أب بوليتيكا إثيوبيا عند أتونا إرحنا دينا خنبر تبهلنا بأقرب كومنت خجبر أجداسي بوينت ياسا زين تاي حدا هاجر ناي وشت عدو بوليتيكاوي في الليات the most political نايتهم actors نو مانج كجبر كساب زي كأله تسلطان زحس حيلي نسلطانو نخبل أبناء غربابة هاجرات إيدون دا أتوي تنبر مخنياتو بزح ملاقو بوتات على النابت هاجر من السودان الرقب من جيبوتي الرقب من إثيوبيا الرقب تاريخ أوستيات على لنا
بكل ذرخب حبرة السبع لنا تقاوم تخاب تخبابي تعتتي بقصو تمنقص دمان أو منخار مساي يخون نبعلون نايوش تعدو قطبا كدلدل ذي كعلى منقص دما كل جدي حتى كبابي وندا سرق ساين دا جبر ذي حقه وعجباب ندا تقتل إذا نبر أجي كابذي بوليتيكا كابذي ኩነታት ዝኽንወፅ እንተ ደኣ ኮይንና ከም ሃገር ከም ዜጋታት እውን ክንሓስበሉ ዘለና ሓደ ውሽጡ ገዝኡ ዘፅረየ ፖለቲካዊ ስርዓተ ምሕደራ ክህልወና ክኽእል ኣለዎ ንኩሉ ክሓቁፍ ዝኽእል ፖለቲካዊ ሲስተም ክህልወና ክኽእል ኣለዎ እንተ ደኣ ዘይኮይኑ ሜዳ ኤርትራ ንሓደ ውድብ ይጥራሕ በሃል ነይሩ ሃገር ኤርትራ ድማ ሓደ ፖለቲካዊ ርእይቶ ዘለዎ ጥራሕ ዘይኮነ እውን ሓደ ውልቀ ሰብ ትርንዕ ዝበለ ዝነብረላ ጥራሕ እያ ትኸውን ዘላ ማለት እዩ ሕጂ ካብዚ ክሳብ ዘይወፃእና ኩሉ ግዜ እቲ ፖለቲካዊ ኣጠማምታ ኣሰራርሓ ከምዚ ንሪኦ ዘለና ኢና ካብዚ ክንወፃእ ኣይንኽእልን ኢና ዳርጋ ኣብ እንታይ እዩ ኣብዚ ናይ ፖለቲካል ሳይንስ ዳ መፂና ሲ መርሒ ሃገር ከም ሶቨሬን ማለት ከም ጎይታ ኮይኑ ዝረኣየሉ ዘይንቕነቕ ክሳብ ዝመውት ድማ ተቂልካ ዝጥመተሉ ንሱ ዝበለካ ድማ እንታይ ትኸደሉ ከምኡ ዓይነት ስታይ ኢና ካልቸር ኢና ብሕብረተሰብ ናትና ስታይ ኮይኑ ዘሎ ካብዚ ከዓ ክንወፅእ ክንክእል ኣለና ካብቲ ዝበልካዮ ፖይንት ፀገማት ናይ ጎረባብትና ጉዳያት ናቱ ኮይና ከይንነብር ማለት እዩ እዚ ስታይ ንኸይከውን ግን ሕብረተሰብ ናትና ፍልጠት ከይህልዎ ፍልጠት ተኸሊኡ እቲ ክሪቲካል ማይንድ ኣብ ውሽጢ ዓዲ ስታይ ንኸይበዝሕ ነቲ ክሪቲካል ማይንድ ከጥሪ ዝኽእል ትካላት ዝሃርም ስርዓተ ምሕደራ እዩ ሃገር ዘሎ እዚ ዘለናዮ ድማ ሕጂ ንኣብነት እዚ ሕሉፍ ሃገራውነት ድማ ካብኡ ዝመፅእ ማለት እዩ እቲ ሳዕቤናት ናይቲ እቲ ስርዓት ዝገብሮ ዘሎ ዘይርዳእ ነቲ ብስም ሃገር ግን ነብሱ ከዓ ከም ጎይታ ዝርእያ ሳይ ዝገብር ንኡ ፅቡቅ ከይድ ኣሎ ዝብል ርእይቶ ዘለዎ ሰባት ኣብዚሕና ኣለና unfortunately ካብዚ ንወፀሉ ግዜ ይሃበና ኢና ክንብል ዘለና ይብል ማለት እዩ ኣብ ምናልባት ናብ ተስፋ ዓለም ክትሕልፋ ኢኻ ወይ ድማ ክደግመላ ኢኻ እዛ ናይ ባሕሪ ሕቶ እታ ናይ ባሕሪ ሕቶ እንታይ እያ ሕጂ ኢትዮጵያ ወይ ዝኾነት ላንድ ሎክት ዝኾነት ሃገር ባሕሪ ዘይብላ ባሕሪ ናይ ምጥቃምን ናይ ምውናኑን መሰል ኣለዋ ድዩ ሕጂ ክልተ እንተን ነገራት ማለት እዩ እታ ናይ ምጥቃም ሕቶ ላ እታ ናይ ምውናን ሕቶ ላ ከዓኒ ሕጂ ባይ ኦል ኔሰሰሪ ሚንስ ዝበሃል ኣሎ ናብ ኢትዮጵያ ዝመፅእ ደሎ እንተብፍቶ ድዩ እንተዘይኮይኑ እንድሕር ኢልካ ኣብታ ካልኦት ብሓይሊ እያ ትመፅእ ደላ ማለት እዩ ከምኡ ዓይነት መሰል ኣለዎ እንዲ ሃገራት ሕጂ እዚ ኣካዳሚያዊ ሕቶ እንዲ ዝኸውን ዘሎ ሕጂ ኣብቲ ኣካዳሚክ ስታይ እንተ ኣቲና እቲ ኣርቲክልስ ቤናይ መን ምልከቶ ገለ ዝበሃል ሕቶታት ናብኡ ክንኣትዎ ንኽእል ሕጂ ግን ካብ ወፂና ክንሪኦ ከለና ሃገራት ብዙሓት እየን ውሑዳት ኣይኮናን ኣብ ኣፍሪቃ ኣብ ኤሽያ ኣብ ናይ ላቲን ኣሜሪካ ባሕሪ ዘይብለን ኣለዋ ሃገራት ኢትዮጵያ በይና ኣይኮነትን ኢትዮጵያ ድማ ነብሱ ሕጂ ንኣብነት ኣብይ ከም ዝዓበየ ሕብረተሰብ ህዝቢ ዘለዋ ኢሉ ኢሉ እንሻልካ ግን ኢትዮጵያ ኣይኮነትን ዝዓበየ ብዝሒ ሳይ ዘለዋ እውን ኣብ ኣፍሪቃ እንተ ደኣ መፂካ ማለት እዩ ሕጂ እዚ እንታይ ዘርእየካ ኣለዋ ሃገራት ዝነብራ ብዘይ ባሕሪ ዘይብለን እዚኣተን ሃገራት እዚኣተን ግን ትሕጊ ናይ ዓለም ዘፍቅዶ ግን መሰል ኣለዎን ናይተን ጎረባብተን ሃገራት ወደብ ንክጥቀማ ማለት እየን ተኻረይቲ ኮይነን እዚ ድማ ኣብ ሕጊ ናይ ብድሌት ናይ ክልቲአን ሃገር ንክልቲአን ብዘርብሕ እታ ወናኒት መሬትን ማለት እታ ባሕሪ ትውንን ማለት እያ ኣብ ዝናትና ኩነታት ድማ ኤርትራ ማለት እዩ ሕጂ ንኣብነት ቀይሕ ባሕሪ ምስ ኤርትራ ዝዳወብ ናይ ኤርትራ ስታይ እዩ ልኡላዊ መሬት ናይ ኤርትራ ኢትዮጵያ ድማ ንኡ ክጥቀመሉ ተዳእ ኮይና ንኡ ኣኽቢራ ነቲ ልኡላውነት ናይ ኤርትራ ኣኽቢራ በቲ ዓለማዊ ሕጊ ዘኽብሮ ድማ ከምቲ ካረይት ኮይና ማለት እዩ ከምዚ ልክዕ ንጅቡቲ ወይ ድማ ንካልኦት ወደባት ካልኦት ሃገራት ዝጥቀማሉ ብከምኡ ማለት እዩ ኣብ እዋኑ ሪቫይስ እንዳኮነ ሳይ ዝኸውን ስታይ ክትገብር ትኽእል ኢኻ ኣብዚ እዋን እዚ ግን ኢትዮጵያ ንኡ ይኮነትን ትሓትት ዘላ እንታይ እያ ዳ ትሓትት ዘላ ካብዚ ሳይናቱ ተታይ ርኢና ሂስቶሪካል ክሌይም ኣምፅዩ ማለት እዩ ታሪኻዊ ናይ ኣሉላ ናይ ሃይለ ስላሴ ኣምፅዩ ማለት እዩ መጥናዕትታት ክግበር እውን እዩ ፀዊዑ
ንህላወ ናይ ኢትዮጵያ ውልቀ ሰባት ናይ ህላወ ናይ ኢትዮጵያ ማለት እዩ ክሳብ ኣብ ማይ ውሳይ ከይዱ ማለት እዩ ሳይንቲፊካሊ ክገብሮ ህይወት ናይቲ ውልቀ ሰብ ናይ ኢትዮጵያዊ ተራሲ ኣብ ምስ ቀይሕ ባሕሪ ተኣሳሲርዎ ክሳብ ክንደይ ዝኾነ ግናይ ዝኾነ ፖለቲካ ምሻለልካ ዘርኢ ዘሎ ሓደገኛ እቲ ኖት ኮይኑ ዝኸይድ ማለት ህላው ክትህሉ ተዳ ኮይንካ ከም ሰብሲ ይዝብሎ ዘሎ ነቲ ኢትዮጵያዊ ማይ ኣገዳሲ እዩ ብዘይ ማይ ክትነብር ኣይትኽእልን ኢኻ ንኻ ድማ ብዘይ ቀይሕ ባሕሪ ክትነብር ኣይትኽእልን ኢኻ ይዝብሎ ዘሎ እቲ ናቱ ዘርእዮ ዝነበረ ድማ ተጠቃማይ ናይ ወደብ ክኸውን ዘይኮነ ክሳብ እቲ ፀጋታት ኣብ ውሽጢ ባሕሪ ዘሎ ማለት እዩ ክሳብ ኣብ ውሽጢ ባሕሪ ዘሎ ፀጋታት ንኡ ከመይ ገይሩ ኤክስፕሎይት ዝገብር እዩ ዝብል ኮይኑ ሓሊፉ እውን ስትራቴጂካሊ ክሰርሓሉ ዝፀንሐ ምዃኑ ናይ እዚ ሓይሊ ባሕሪ ዝበሃል ሲ ሓሲብና ኢና ንሰርሓሉ ነርና ስቂሉ ትማል ዝመፀ ኣይኮነን እዩ ዝብል ሕጂ ነዚ ኩሉ ክተርእዮ ከለካ ኤርትራ እንተደኣ በዝንህባ ሜንሽንስ ገይሩ መቸም ናይ ገለ ሼርስ ናይ ናቶም ኤርላይንስ ናይ ዝሰሪሖሞ ዘለው ሳይ ዓብይ ሳይ ናይ መመንጨዊ ሓይሊ ሳይ ጠቂሱ ማለት እዩ ነዚ ብኡ ሓራይ እንተደኣ ኢላ ጥቡቅ እንተደኣ ዘይላ ግን ይዝብል ዘሎ ማለት እዩ ሓይሊ ንክጥቀም እዩ ሳይ ሓስብ ዘሎ ሕጂ እዚ እንታይ እዩ ዘርእየካ ሓደገኛ እዩ ኣብ ውሽጢ ዓዲ ግናይ ስርዓት ኣለና باسم ሕብረተሰብ ኤርትራ ዝመርሕ ግን ከኣኒ ናይ ነቲ ሕብረተሰብ ዘየገልግል ኣብ ጎረቤት ከኣኒ እዚ ንሪኦ ዘለና ባህሪ ዘለዎ ፖለቲካል ኤሊትስ ኣብ ታሪክናትና ንሕና ክሳብ ንፈልጦ ዘለዎ ሃገር ኣላ ስለዚ ከም ኤርትራውያንሲ ከመይ ጌርና ማኔጅ ንገብሮ ነዚ ከመይ ጌርና ኣብዚ ናቪጌት ንገብር እዚ ፖለቲካ እዚ ዝኸይድ ኣይኮነን እቲ ኣብ ውሽጢ ዓዲ ዘሎ ግን ክንዕርዮ ንኽእል ኢና ሓራይ ተስፌ ምናልባሽ ሳክፍስኸላ ትኽእል ኢኻ እቲ ኢትዮጵያ ናይ ባሕሪ ምውናን መሰል ኣለዋ ድዩ ድብል ሕቶታ ኣገዳሲ እዩ ካልኣይ ምስኡ ዝኸይድ ነገር ክሳብ መዓሲ ዝሕቶ ዝኸሸግረና ሕጂ ናይ ዓብዪ ነገር ድዩ ምክንያቱ ቅድሚኡ ነይሩ እዩ ርኢና ኢናን መፃእኸ ክመፅእ ድዩ እሰን ክልተ ተሓሕዘን ሞ ድሓር ምእንታን ኣብ ካልእ ክሰግር ቴንክ ዩ ሳሚ ከም ዘርኢ ስላሰ ዝበሎ ኣሎ ኣብቲ ናይ ውድብ ሕብራት ሃገራት ናይ ባሕሪ ሕጊሲ ተቐሚጡሎ ብንፁር ማለት እዩ መሰል ናይ ኣፍ ደገ ናይ ባሕሪ ኣፍ ደገ ዘይብለን ሃገራት ምሰን ናይ ባሕሪ ኣፍ ደገ ዘለዎን ሃገራት ልኡላዊ ናይተን ኣፍ ደገ ባሕሪ ዝውንና ወነንቲ ናይቲ ፀጋ ናይቲ ባሕሪ ንኣብነት ኣብ ዋጋ ዕዳጋ ዘይእቱ ብናተን ተርምስ ማለት እዩ ከም መሰጋገሪ ንንግዲ ንካልእ ምንቅስቃሳት ክጥቀማሉ መሰል ኣለዎን መሰል ከም ዘለዎን ዝቕሙጥ ገይርዎ ኣሎ ማለት ሕጂ እዚ ንሕና ህዝቢ ኤርትራ ዘይፈልጦ ንሕና ዘይንፈልጦ ወይ ኢትዮጵያውያን ዘይፈልጦ እቲ ከምኡ ዝብል ሕጂ መራሒ ናይ ኢትዮጵያ ዘለውን ዘይፈልጦ ኣይኮነን ማለት እዩ እቲ ሕቶ ምናልባት ክውንና ዝበሃል ነገር ፅላለየ ከምኡ ዝበሃል ሕቶ ከምኡ ዝበሃል ሕጊ የለን ማለት እዩ ክጥቀማ መሰል ኣለዎን መሰል ይሁበን እዩ እቲ መሰል እውን ብስምምዕ ናይተን ወነንቲ ንኣብነት ናይ ኤርትራ እንድሕር ወሲድናስ ብስምምዕን ብኣፍሉጦን ብፀጋን ናይ ኤርትራ ዳ እምበር መሰል ስለ ዘለናስ ብሓይሊ ለውነት ናይ ኤርትራ ጎሲኻ ናይ ባሕሪ ተጠቃሚ ናይ ምዃን መሰል ዘውህብ ኣይኮነን እቲ ዓንቀፅ ማለት እዩ እቲ ናይ ምውናን መኡ ከለውን ከም ሕቶ ኣይለዓልን እዚ ናይ ኣበ መደረ እንድሕር ርኢና ሕጂ ዳርጋ ቁርብ ለበዋን ፈኸራን ዝተሓወሰ እዩ ማለት እዩ እቲ ለበዋ ዝበዝሕ ኣካል ናይቲ ክስታይ ኮይኑ ግን እቲ ዘልዕሎ ዝነበረ ታሪካዊ ሪፈረንስስ ሂስቶሪካል ሪፈረንስስ እንታይ ዝብል ዘሎ ዊ ሃብ ሙቡድ እንካዎ ኣብ 93 ሬፈረንደም ተቢሉስ ትውዲ እዩ እንታይ ዓይነት ታሪካዊ ትንተና ኢኻ ተምፅእ ዘለካ እንታይ ፖለቲካውን ሕጋውን ባይታ ስለ ዘለዎ እዩ ዘልዕሎ ዘሎ የብሉን ሕጂ ኣበይ ዝመፅእ እዚ እቲ ከምዚ ናይ ሓይሊ ክንጥቀም ኢና ልክዕ ቃል ብቃል ዋላ ተዘይተባሃለ ናይ ህላዊ ሕቶ እዩ this is an existential ሕቶ ይርዎ ማለት እዩ ንኢትዮጵያውያንሲ ንኢትዮጵያ ንዝኾነ ከምዘር ስላሰ ዝበሎስ ናይ ህላዊ ሕቶ እዩ ናይ ምንባርን ዘይምንባርን ሕቶ እዩ ስለዚ ናይ ምንባርን ዘይ ናይ ምንባርን ሕቶ እንተደኣ ብሰላማዊ መንገዲ በትንሕና እንደልዮ መንገዲ ተዛእ ዘይተመሊሱ ሲ
سعبين كهلوي تسعبين حجزي تقاليتي زرع الكاي حطه مالتي سلازي نحنا مس إثيوبيا جيبوتي صومال السودان تنابتي أبتو زوبا زلوا حجرات بزتت أنا نجى ناي ربحان ناي صدتان متأسسارات اللون مالتي بحر حجي حدا خاوي بفلا تاريخنا إيرترا نا إثيوبيان سلن فلتو حدا خابت أجد داسي بتاع مخاطنك أفو زخونة صقاي مالتي معلومات زي رخيبو نزي ولا إثيوبيا أكسس مراتيتات كلها إثيوبيا مالتي بساو السودان مس كابدو السودان مس كينيا بزتحاحس حدا ناي بحري أكسس تاشمو زبل بكينيا جيرو حدا بروجكت نير أبي بس حل حجين دعمبر أبز حلف عمتات حدا عبي بروجكت لعيلو نير مالتي الله لو ما دي لامز بهالبروجكت اللو مالتي ناي جيبوتي الله خمو مالتي جن تي فلاي ودا بعسب تزقربي بجغرافي تزقربي نابي إثيوبيا درجاتي قدمي تي ناي 98 كونتات كساي مغبارو تي زبزح درجه 67 ميتاوي كمان مثلا نابي إثيوبيا زاتو زنبره اتاو زاتو زنبره نبرت ونزوص زنبره إثيوبيا زخي زنبره بعسب ينير حجي حدا زي كحد حدا استقراربه انتانجلمنت الله مالت مقران الله مالتي معلبو حدا سلماو فتح لؤلاو ناي إيرترا مسل بزي نصق حدا لؤلاو حدا معلبو نبار زخونه فتح which is كلتي انت هاغرات تطقمي ግን دوب ناتنا ኮይኑ بحسب بسلام كنبرو لنخل منجدتات مفتار اي ثينك زخونه كم إيرتراوين ونحنا نزي نوي نبلينا ايتنوس غوني حنزي مالتي تبحري موافر رقيب يطرح مخانو ستاي دعمو ترجم الله اوف كورس كتقوموا لخكل لك تقوموا لخكل كلك ግን بناتካ ተርምስ بناتካ أجابة بناتካ كايدا بتنسخ زقوم كايو زحصص كايو ناي سممع ناي نقدي ناي انفستمنت خونتات كخون الله زينا نبزلنا مالك حجي زنت زي تغيرو عدل لكن قبرنينا كل جزء زي حتى زي ملعلو زترف هاي مثلا مالتي 250 مليون كنبص حنا راي حجي اتس ريديكولس زخونه زخونه لوجيك زخونه ودعاو خصاي زي بلو مغلصيتات مالتي 250 مليون سلنبص حسي ناي بحري اكسس وهابنا الله حجتي تزلعل زلو نتبي مغنياتاو يكون ايكونن زلو تقداسي جنتاي يقبروا مالو حجي يحجزوا مالو مالت نت حزب لوبي نخغبرو ابزي تدلي طفات ابزي تدلي دم ابزي تدلي متفنانن كينات نخاتو تسبكا نخقبلو نخمز عينت بروباغندا يحجزوا مالتي از زلعلو زلو حجي نغرات مالت ماساجم زغبرو زلو بستفالالي بناي ميديا بتم حدا يصلوت زبحالو ناتهم بيرسوناليتي سب دغ زلو اب إثيوبيا زلو بعلوتي زي قدماي مينستر سلازس مسانا زنبر حدا إشخ كويني يسمعني معلومات زي رخيبو ምናልባት አሉታው ጥራሕ ዝኾነ ትንቢት ክገብር አይደልን ከም ከይገብር ደስ ምበለኒ ግን ሓደ ኦፍኮርስ ዘይ ዘሌጂትሜት ኢትዮጵያ ሆሞ መልዓላ ፀገም ዘሎ ኮይኑ ስማዓና ናይ ባሕሪ ኣፍ ደገሲ መእተውን መወፈርን የድልየና ይምባሎም ፐርሰናል ንኽሪኦ ከለኹ ፀገም ዘለዎ ኣይኮነን ትሕቶ ከምቲ ንህዝቢ ትግራይ ክጭፍጭፉ ከለው ገለገለ ዘልዕልዎ ዝነበሩ ናይ ኢትዮጵያ ካብቶም ናይ ፅልኢ ጎስጎስስ እንታይ ነይሩ እዚ 500 ካብ ህዝቢ ኢትዮጵያ ነቲ 95 ሚእታዊት ኢትዮጵያ ከድሕን እንተጠፍአሲ ሓላል መስዋእቲ ሓላል ጥፋእቲ ገለ እዮም ዝብልዎ ነይሩ ማለት 150 ሚልዮን ዘለዎ ህዝቢ ነዚያ 7 ሚልዮን 6 ሚልዮን ዝኸውን ህዝቢ ዘለዋ ንእሽተይ ዓዲ ክልተ ወደብ ሒዛ ንሕና ከዓ ተሓኒቕና ክንመውት ማለት እዩ ንሕና ተሓኒቕና ክንዓፍር ምንባር ቁኑዕ ኣይኮነን ውዳዓዊ ኣይኮነን ሌጂትሜት ኣይኮነን ስለዚ ፑሽ ክንገብር ክንክእል ኣለና ዝብል ሓደ ማዕበል ከይልዕል ክፍታታት ኣለኒ ናይ ብክልቲኡ ወገን ትንሕና ከምዘን ስላሴ ዝበሎ ሓደ ርጡብ ዝኾነ ብትካላዊ ኣገባብ ብቁኑዕ ህዝቢ ዝፈልጦ ህዝቢ ከዓ ዘማእከሉ ህዝቢ ከዓ ዝልእኮ ናይ ስምምዕ ናይ ወፍሪ ይኹን ናይ ፀጥታ ይኹን ናይ ንግዲ ይኹን ስምምዓት ክገብር ዝኽእል ዝተወከለ መንግስቲ የብልናን ዘለና ሓደ ማፍያ ዝኾነ ስርዓት እዩ ዘለና ሕጂ ኣይሕግዝን ማለት እዩ በቲ ካብ ኢትዮጵያ ዝመፅእ ዘሎ ናይ ፅልኢ ናይ ከምዚ ዓይነት ዘመታታት በቲ ከዓ ማይ ዘዝሕል ወይ ከዓ እስክበሉ ርእስና ቁርብ ክሳግብር ኣቢልና ለበለ ህድት ኮይና እስኪ ንርአዮ እንታይ ክንገብር ንኽእል ግደፍዎ ሞት ናይ ብሓይሊ ግን እንታይ ክንገብር ንኽእል ገለ ተባሂሉ ከምቲ ቀደም ክንጥቀመሉ እኮ ነይሮም እዮም ማለት እዩ ክሳብ 98 ንጠቀመሉ ግን ብከምዚ
نرأيو كبل زخل بسرعات ون يبلنان مالتي سلازي سنتاي نمبالي معلومات زي رخيبوس حدا جنيا كخون يخلي زبل أنا بباي زلني جيجا خون جيجا تزخون دسم بلنا جن إذن رؤية زلنا معبل إثيوبيا أنا على وشتاو زي رجعتات اللوا كابتي وشتاو زي رجعتات مهدام ونز حدا مشفني إكستراكت نمجبار خون خلي تابي إثيوبيا زلوا بوليتيكا وحالي بس من صار رؤينا ون أوكي كم بروباغندا راح دك خون خلص نايب حق كريديبل زخونة متفنانين مجموع بعاتين زبل زلوا حت زبل ون حتى الله جن they always تدبنا سالو كفت على نتي ناير تراس رعد بخمي يطعمو زبل حدا حتى خالص حيجي ازقج زيس ناب كوينات كعلب خيل دي ناب كوم عرق خيل دي زبل حتى على لنا خلنا يعرق كن ملس حساب اللحر هاراي كن ملس قدم زي اكساي كن جبراوت قد تخلى هاراي بوينت سامسونج يقريتام እዚ ደበና እዚ ሲ መዓስ እዩ ዝመፅእ መዓት ኢኻ ካብ ልዕልና ኢለን ዝበሃል ኣብታ ናይ ተስፋ ኣለም ቢልድ ንክገብረላ ሓንቲ ፖይንት ኩሉ ግዜ ሕጂ ንኣብነት እዚ ናይ 30 ዓመት ቃልሲ ንናፅነት ተዳሪኻ ኣብ 91 ነቲ ናይ ቦርደርስ ናይ ኤርትራ ኮሎናል ቦርደርስ ኮንቴስት ዝገበሮ ይነበረን ኣብ 93 ድማ ብሪፈረንደም ስታይ ኮይኑ ማለት እዩ ተወዲኡ ሕጂ የርእየካ እቲ ሓይሊ ክሳብ ዝሃለወካ ዩኒቲ ክሳብ ዝሃለወካ ولا أبت وانتي أب إثيوبيا بسلطان ذحذو كلهم يعني ما يسلسي نتي ناي بحري دليل نبرون كتب لا يتخيلني خانيرهم يم ولا أبوش تي بي إل إف درجة حلا في النزل نبرو نزك لا يمس قربون نيرهم طات كان نيرو قبل أسرار نيرو مالت يم حجينا استايك يكون حجز انت هاي درجة كأجن كسب يوني تخسب زحلوكا تقول بيت كون ناتو ፖለቲካ ናቱ ተጠንቂቑ ወላደ ድሌታት ናቱ ክትግበር ከም ዘይክእል ምስ ፈለጠ ሳይኸውን ኣብዚ እዋን እዚ ንምንታይ 27 ዓመት ተፀቢናሲ ተፀቢዮም ኣብዚ እዋን ዝመፅዩ ንዝበሃል እንታይ እዩ እንታይ ዝምዝመዝ ዘሎ ንኮይኑ ስምዓኒ እቲ ፖለቲካል ዲቪዥንስ ኣብ ውሽጢ እቲ ሕብረተሰብ ናይ ኤርትራ ኣብቲ ናይ ፖለቲካ ዝነጥፍ ኤርትራዊ ሳይ ዩኒቲ ዘይምህላው ኣብ ውሽጢ ዓዲ ዘሎ ዝንሪኦ ዘለና ብስም ተሃገር ዝገዝእ ግን ንሃገር ዘገልግል ዘይኮነ ስርዓት ምህላው ኣብ ደገ ከዓኒ ብብዝሒ ወፂኡ ኣካል ናይቲ መንግስቲ ዝነበረ ኣብ ኣካል ናይቲ ገድሊ ናይ ኤርትራ ዝነበረ ድማ ንኸይኣቱ ኣብ ውሽጢ ዓዲ ኣትዩ ሳይ ንኸይከውን ከኣቲ ናይ ኣብ ውሽጢ ዓዲ ክኸውን ዝነበሮ ፖለቲካ ናብ ደገ ተሰዲዱ ናብ ኤግዛይል ፖለቲካ ክኸውን ኣሎ ሕጂ እንታይ ዝገብረካ ነቲ ዩኒቲ ናይቲ ሃገር ولا حدا جانا يدقم الضمطون نخكلاخل بحانث ذا سرحو بايتا سينو زولو نو مزميزو زمصيو زخم ذا عينت كلي مسكاب ناي غربابتي دي خوينا غربابتي زخم زخيل حجي نزخ صاب زي عرينايو كم ذي قاطات كم هاجر تي وش ناي وش عادي بوليتيكانات نخصاب زي تعففنا زمدندان كمثيو نابنت عب كمدندان سنتاي جيرم تيواتي هلاويناتكم مس كيح بحرت راح ذي يكون يلوسي انتهى يلو قال برسنت خيب جميلو مالتي وناب بحر نتفوسي كندزي برسنت يلو يتمن مالتي you have to pay أقول قلوت ناي سايكت قبر تدخوين كاد عم مخد كفل على كان برتايد أفري سايك ولا نو حجتي ذي بحرنا إيرترا خاني أملاخ ذهبا ناتا سايو تنا إيرترا نا حزب إيرترا حجي ناتو سايو ناتو تسقاتاتيو نمنتايو قالوا قربيت هاجر دنا ما أسي خز دنا دخيم كا مسريخا يتو بوليتيكال اللي تناي قربيت كاز دنا حجي زمدن دانزي سايكوني هو سند حركن متانينا وساني كم زد بالكم ما يمثلني حدثنا بحري اكسس متقام بيني تمونان بيني ኢትዮጵያ ከም ዝኾነ ባሕሪ ዘይብላ ሃገር እቲ ዝግባእ ክፍሊት ከፊላ ክትጥቀም ትኽእል እያ ግን ኣብይ ከም ዝድበልካዮ እቲ ክፍሊት ይስልዖ እዩ ነይሩ ክንዲዚ ንኸፍሎ ዘለናስ ብዙሕ ክንከፍል የብልናን ኣብ ዝብል ክንከፍል የብልናን እንተኮይኑ ከዓ ክንውንና ኣለና ናብ ዝብል ሓሳብ እዩ ድመፅእ ማለት እዩ ግን እቲ ናይ ውድብ ሕቡራት ሃገራት ናይ ባሕሪ ሕጊ ወይ እቲ ዩኤን ኮንቨንሽን ኦን ዘ ሲ ኦፍ ሎው ዝበሃል ንፁር እዩ ማለት እዩ ክትጥቀም ትኽእል እያ በቲ እታ ባሕሪ ትውንኖ ሃገር ብናታ ሕግን ስርዓትን ተኸቲላ እቲ ናይ ምጥቃም መሰል ክህሉ ክእል እዩ ምጥቃም መሰል እንድሕር ኮይኑ ንኢትዮጵያ ጥራሕ ዘይኮነን ኩላይ ንኤርትራ ዝጠቅም ስለ ዝኾነ ኣብኡ ሽግር የለን ከምዚ ዝበልካዮ ቅድሚ 98 ዝግበረሉ ስለ ዝነበረ እሱ ከዓነ ንኢትዮጵያ ዘማዕብል ንኤርትራ ዘማዕብል እዩ ክልቲኣትና ክንምዕብል ኣለና ናብ ዝብል ሕቶ ዝመፀሉ ተቐዳመይቲ መልሲ እሳ እያ ንዓና ክፋል ናይ
ኢትዮጵያን ኤርላይን ዘይኮነ ክወሃበና ዘሎ ክፋል ናይ እቲ ግድብ ተሰሪሕዎ ዘሎ ዲ ክወሃበና ዘሎ እተን ዝግብኦም ክፍሊት ጥራሕም ክኸፍሉ ዘለዎም ካብ እንረኽበን ኤሌክትሪክ ዲና ክንገዝኣሎም ንዕኦም ኣየር ዲና ክንስቀለሎም ንዕኦም እሱ ነቲ ህዝብን መንግስትን ኤርትራ ዝምልከት መስለኒ እታ ካልአይቲ ኣገዳሲት ነጥቢ ትኸውን እታ ናይ ሓይሊ ትበሃል ሕቶ እያ ኩሉ ግዜ ኣቐዲሙ እውን እዚ ኣብ ኢትዮጵያ ሓድሽ ፖለቲካ ኣይኮነን ናይ ባሕሪ ፖለቲካ ከምዚ ክልቲኣትኩም ትብልዎም ዘለኹም ብተፈላለየ ሰባት ዝመፅእ ብተፈላለየ ፖለቲካውያን ውድባት ዝመፅእ ዝነበረ እዩ ኣብ ገለገለ እዋን እውን ብቐጥታ ኣብቲ ግዜ ቀዳማይ ሚኒስተር ዝነበረ መለስ ዜናዊ ሕተት ነይሩ ኤርትራ ልዕላውነት ሃገር እያ ባሕሪ ምልከተና እዩ ዝብለሉ ግዜ ነይሩ ምናልባሽ ድሓን እውን ወላ ከምዚ ትብልዎ ዘለኹም ብሓይሊ ሒዝና እሞ ንበሎ ብሓይሊ እንድሕር ሒዝና ይኽት ማሕበረሰብ ዓለም ከመይ ገይሩ ክቕበለና ኣንሕናስ ፓራያ ስቴት ኢና ክንከውን كنفر ينخلنا زمدنا كنقبر ينخلنا بحيل حزنا كنوجز هنا ፓራያ ስቴት ምዃን ከዓኒ ካብ ዝህጅ ዘለናዮ ዝኸፍአ ዝኸውን ዝብል ኩነታት ኣምፂኡ ነይሩ ምናልባሽ ገሊኦም እንታይ ዝብሉ ኣለዉ ኣብቲ እዋን እቲ ኢህወደግ ንኢትዮጵያ ብዘይ ባሕሪ ክትምዕብል ከም ዝኽእል እውን ኣርእይዋ እዩ ግን ክሳብ ሕጂ ነዚ ኣብ ግምት እትዎ የለውኒ እቲ ባሕሪ ከም ጥሙሕ ጥራሕ ይረአ ኣሎ ዝብል ሕቶ እዩ እታ ኣገዳሲ ሕቶ ክሓታ ደልየ ዘለኹ ማሕበረሰብ ዓለም እንታይ እዩ ዝብል ኣብ ከምዚ ምክንያቱ ኣብቲ ሕጋዊ መዳይ ተመፂኻ ዳርጋ ፉሽል ይኽትብሎ ትኽእል ኣብ ላቲን ኣሜሪካ ተፈቲኑ እዩ ባሕሪ ግባእኒ ተባሂሉ ተኸሲሰንን ባሕሪ ዘለዎን ሃገራት ግን እቲ ቤት ፍርዲ ከዓ ንንፁር ከም ዘይግበአን ዝነገረና ኣለዋ ኣብነታት እቲ ሓይሊ ዝበሃል ሕቶ እዩ ኩሉ ግዜ ኣሰካፍን ግጭትን ሰብን ዝቐትልን ማለት እዩ ሕጂ ሓይሊ ይምፃእ እሞ ንበሎ ማሕበረሰብ ዓለም ኣብዚ እንታይ እዩ ታርኡ ማለት እንታይ ዝብል መስለኩም ምክንያቱ ኣሜሪካ ንኢትዮጵያ ትግፋ ያዶ ትሕንቅቃ ያዶ ኣንሕና ከኣትናትና ፖለቲካ ኣንጻር ምዕራብ እዩ እዚ ናይ በዓል ዩክሬን ዝረኣናዮ ኣሎ ኣብ ካልእ ኣብ በዓል ኬንያ ዝተሰምዐ መደረታት ኣሎ ኣንጻር ምዕራብ ሕጂ እቲ ኢንተርናሽናል ኮሚኒቲ ወይ ዓለም ለኻዊ ማሕበረሰብ ዝበሃል ብፍላይ ከዓ ብምዕራብ ዝተዓብለለ እንታይ ተርኡ ዝመስለኩም እሱስ ከም ካልእ ሃገራት ንኢትዮጵያ ይውግዛዶ ወይ ተስፋ ሂብዋ ስለ ዘሎ ወይ ተስፋ ክህባ ስለ ዝኽእል እያ ኣብ ከምዚ ዓይነት ዕብዳን ድብፃሕ ደሎ ተስፋ ኣለም ምስ ከብኣኻ ክጅምር እጂ ተንኪ ሳሚ በታ ናይ ኣብ ነፍሴር መለስ ኣብ መሪሕነት ኣብ ዝነበረሉ ግዜ ዓመታት ዝነበረ መርገፂ ክንምለስ እታ ናይ ከምዚ ብምግባር ባሕሪ ብሓይሊ ብምሓሲ ፓራያ ስቴት ክንከውን ኣይንኽእል ኢና ካብ ማሕበራዊ ካብ ሃገራዊ ማሕበረሰብ ዓለም ክንፅል ኣይግባአናን እዩ ሒዝና እንድሕር ክገብሮ ዝኽእሉ ነይሮም ኮይኖም ኣብቲ ግዜኡ ማለት እዩ ካልእ ሕቶ ኮይኑ ወላ እንተ ተኻእለ ከም ሴናርዮ ይምፅእዎ ዝብል ዘለኹ ዋላ ክገብርዎ እንድሕር ዝኽእሉ ነይሮም ኮይኖም ሲ እቲ ዝነበረ ናቱ ክልሲ ሓሳባዊ መልስስ ዋ ተነፂልናስ ክንነብር እውን ኣይንኽእል ኢና እዩ ዝብል ዘሎ ፅቡቕ ማለት እዩ ኢን ፕሪንስፕል ሕጂ ከም መትከል ፅቡቕ እዩ ካልእ ካ ዘለዓልኪ ኣገዳሲት ነጥቢ ከዓ እንታይ ነይራ ብናይ ባሕሪ ኣፍ ደገ ብዘይ ምህላውሲ ብተዛማዲ ከም ሓንቲ ዴቨሎፕመንታል ስቴትሲ ፅቡቕ ዝኾነ ምዕባለ እንድዮም ገይሮም ነይሮም ቁጠባዊ ምዕባለ እንድዮም ኣመዝጊቦም ነይሮም ብርግፅ ማለት እዩ ሕጂ ትሕቶ ናይ ኢትዮጵያ ታሪክ ክንሪኦ ከለና እቲ ባሕሪ ከም ኣፍ ደገ ከም ንግዲ ናይ ኢምፖርት ኤክስፖርት ጥራሕ ኣይኮኑን ዝርእይዎ ሲምቦሊካሊ ሓደ ኣገዳሲ ትእምርቲ ናይቲ ኢትዮጵያ ንኢትዮጵያውነት ኢሎም ዝሓስብዎ ማለት ብፍላይ ብዝተወሰነ ሴክሽን ናይ ኢትዮጵያ ዝበሃል ስም ኢትዮጵያ ዝበሃል ኣይድያ ከም ኖሽን ኣብቲ ርእሲ ናቶም ክመፅእ ከሎ ዋላ ብቁጠባ ሞይቶም እንዳሃለዉ ከለዉ እቲ ባሕሪ ዝብል ግን እቲ ማይ እቲ ባሕሪ ሬድስ ዝብል ግን ልክዕ ምስ ኢትዮጵያ ዝብል ኣይደንቲቲ እዩ ኣሶሲየት ዝኸውን ማለት እዩ ሕጂ ከም መንነት እውን ዝረአ ዘሎ ማለት ኣብ በቲ ገሊኣት ኩሉ ይኮንኩ ዝብል ዘለኹ እዚ ንብሎ ዘለና ቀዳማይ ፕራክቲካል እዚ ናይ ቁጠባዊ መሓንቆ ኮይንና ኢሎም ዘልዕልዎ ዘለዉ እቲ ቀዳማይ ዝረአ ማለት ግን ኣብቲ ሳይኪክ ኣብቲ ማሕበራዊ ስነ ልቦና ናይ ገለገለ ኢትዮጵያውያን ናይ ገለ ቨርዥን ናይ ኢትዮጵያ ዝርኡ ኢትዮጵያውያን ሓሲብ ኣቲና ክንሪኦ ከለና ግን ኢትስ መንነት ኢኻ ኢትስ ደም ማለት እዩ ሕጂ ብከምኡ እውን ክንሪኦ ክንክእል ኣለና ተኻልእቲ ሕቶ ዝነበረት እንታይ እያ ቁርባ ብዛ ክሳይ ኮይነ ስለ ዝነበርኩ ማሕበረሰብ ዓለም እንታይ ዝብል መስለኩም እያ ትብል ተኻልእቲ ማሕበረሰብ ዓለም እንታይ ማለት እዩ ኣሎ ድዩ ኢልና ክንጅምር ኣለና ማሕበረሰብ ዓለም ማለት ሓደ ዘየሎ ግን ከመሎ ኢልና ዝተቐበልናዮ ሓደ ኤግዚስተንስ እዩ እቲ እሱ ዝህሉ ከም ማሕበረሰብ ዓለም ከም ፎርስ ከም ሓይሊ
ኣገዳሲ ኣወንታዊ ተራ ክፃወት ዝኽእል እቲ ማሕበረሰብ ዓለም ኢሉ ዘቆመ ግን ንዕኡ ጥራሕ ዝጥቀመላ እዚ ምዕራባዊ ዓለም ማለት እዩ እዚ ኣሜሪካን ዩሮፒያን ዓለም ንሱት ማሕበረሰብ ዓለም ኮይኑ ዘሎ ማለት እዩ ሕጂ እቲ ማሕበረሰብ ዓለም ክንብል ከለና ብብዝሒ ብጂኦግራፊ ብቁፅሪ ሃገራት ገለ ይኮንና ክንሪኦ ዘለና በዚ ናተይ ርድኢት ማለት እዩ ማሕበረሰብ ዓለም ክንብል ከለና ሓደ እቲ ማሕበረሰብ ዓለም ዝካየደሉ ሃገራዊ ሕግታት ናይ ባሕሪ ሕጊ ድዩ ናይ ልእላውነት ሕጊ ድዩ ናይ ካልእ ናይ ቤት ፍርዳት ሕጊ ድዩ እቲ ንዕኡ ዘቆመ መዋቅራት ንናይ ምን ረብሓይ ኩሉ ፋይናንሻዊ ትካላት ማለት ንናይ ምን ረብሓይ ዘገልግል ንናይ ምን ቁጠባዊ ናይ ሴኩሪቲ ካልእ ጂኦ ስትራቴጂክ ኢንተረስት ዘገልግል ክንብል ከለና ነዚ ምዕራባዊ ዓለም ማለት እዩ ኣሜሪካ ኤውሮፓውያን ብምልአን እንደን ምስአን መሻርክተን ማለት እዩ ኣብ ኣፍሪቃ ደን ዘለዋ ብኤዝያ ደን ዘለዋ ግን ኣብቲ ደንበ ዘለዋ ንዕአን ዘገልግል ማለት እዩ ሕጂ ማሕበረሰብ ዓለም ዝበሃል ሓሶት የለን ማለት እዩ ከም ኣይድያ ከም ስም ኣሎ ከም ተግባር ማሕበረሰብ ዓለም ዝበሃል ታሪክ ኤርትራውያን ዲና ታሪክ ናይ ኤርትራ ንፈልጦ ዲና ንሕና ማለት እዩ ማሕበረሰብ ዓለም ኢልና ስም ንህቦስ እንታይ ጌርና ናይ 30 ዓመት ታሪክና መጉዳእትና ማለት እዩ እዚ ከም መበገሲ ክንሪኦ ክንከል ኣለና ሕጂ ከምኡ እንድሕር መፅኡ ዋላ እዚ ዓንተበ እዚ ናይ ውድብ ሕቡራት ሃገራት ሎው ኦፍ ዘ ሲ ዝበልናዮ እኮ እቲ ኣርቲክል 25 ምሽ ጠቂስና ፀኒሕና እሱ እውን ትርጉም የብሉን እኮ ሕጂ ንሪኦ ኮይና ዘለና ሕጂ ማሕበረሰብ ዓለም ዝበሃል ሲ ኣሜሪካን ናይ ኣሜሪካ ግልገልትን ወይ ከዓ እቲ ኣብ መንጎ ኣሜሪካን ካልኦት ንዓ ዝወዳደራ ቻይና ዲ ራሽያ ዘሎ ቁርቁሲ ኮይኑ ዘሎ ማለት እዩ ንሳተን እየን ማሕበረሰብ ዓለም ተባሂለን ከም ፅላል ሂበን ዘንቀሳቀስኦ ዘለዋት ማሕበረሰብ ዓለም ዝበሃል ስለዚ ኣነ ከም ኤርትራውያን መጠን ምዝ ንሪኦ ናይ ኢትዮጵያ ዝሕጂ ዓቢ ዝለዓሎ ምትኩታኽን መጉዕባዕን ብዙሕ ግዜ ኣብቲ ናይ ማሕበረሰብ ዓለምን ኣብቲ ኣህግራዊ ሕግታትን እንተዘይተመርኮስና ኣብኡ ከዓ ከም ሓደ ኣገዳሲ ናይ መከላኸሊ ፀጋ እንተዘይረአና ይሓሽ ክልተ ነገር ሓደ የለን ኣይሰርሕን እዩ ጥራሕ ንዝተወሰነ ረብሓታት እዩ ዘገልግል ካልኣይ ከዓ እንከውን ክህሉ ዝኽእል ዋላ እዚ ናይ ፖለቲካዊ መግለፂታት ዋላ ናይ ቃል ድገፍ እውን ክንረኽበሉ ንኽእል ባይታ ቀቲልና ኢና ንሕና እቲ ብርጅ ኣንዲድና ኢና ባዕልና ማለት እዩ ኣንዲድና ባዕልና ክብል ከለኹስ እቲ ኣብቲ ዓዲ ዘሎ ስርዓት ቀቲልዎ እዩ ማለት እዩ እቲ ዘሎ እቲ ክህሉ ዝኽእል ፖለቲካል ዊል ፖለቲካዊ ፅቡቅ ድሌት ሰናይ ድሌት ንህዝቢ ኤርትራ ብሰንኪ ኣብ ዓድና ዘሎ ሕማቅ ስርዓት እሱውን ቀቲልና ኢና ማለት ከሲርና ኢና ስለዚ ብክልቱ እዩ ማለት እዩ ኣይግበሮ እንተዳ ከምዚ ዓይነት ክሳያት ተለዓዒሉ እሞ ከዓ ኣብ ጎንፂ እንተዳ በፂሑ ሓደ ዋላ ኣብቲ ረጅን እውን መፂና እቲ ስትራቴጂካዊ ረብሓ ናይተን ዓገብ ክብላ ዶ ይኽእላ ኢልና ንፅበየን ሃገራት ሓያላን ሃገራት ኣበይ ኣሎ ነን ዊ ጎ ባክ ናብ ኢትዮጵያ ከም ዓባይ ሃገር ሓንቲ መደበር ናይ እቲ ሄድኳርተርስ ናይ ኣፍሪካን ዩኒየን ማለት እዩ ኣፍሪካዊ ሕብረት ዘሎ ኣፍሪካዊ ሕብረት ታሪኹ ንፈልጦ ኢና እንታይ ገብር ነይሩ ቃልስና ማለት እዩ ካልእ ዝበዝሐ ናይ ማልታይ ናሽናል ዝበሃል ኦፊሳትን ኔትወርክስን ኮሪደርስን ሃብያ ማለት ኣዲስ ኣበባ 100 ገለን ሚልዮን ዘለዎ ህዝቢ ዋላ ብማርኬት ዋላ ብዓይን ዕዳጋ እውን ርኢና ክንሪኦ ከለና ሕጂ ዋላ እቲ ስትራቴጂክ ረብሓታት ምስ በዓል ኬንያ ኢትዮጵያ ገለ ንኤርትራ ካብ ከምኡ መፅር ክንሪአን ክክእል ኣለና ማለት እዩ ዋላ ክሕግዛ ዓገብ ክብላ እንድሕር ኮይነን ኣጋጣሚ ከምዚታት ከብል ከሎ መን እያ ዝብል ሕቶ ኣሎ ሕጂ እቲ ምዕራባዊ ዓለም ዝበሃል ከሲርና ኢና ሕጂ ኩሉ ቆኑዕ ኣይኮንኩን ዝብል ዘሎ ምዕራባዊ ዓለም ንባዕሉ ሓደ ኢቭል ዝኾነ ዓለማዊ ፖለቲካዊ ቅመራታት እንዳገበረ ዝነብር ሰብ እንዳጎሰጠ እንዳ ኤክስፕሎይት እንዳገበረ ዝነብር ሓደ ደንበ እዩ ማለት እዩ ግን እንታይ ከትገብር ኣበይ ተኣቱ ዝብል ሕቶ ከሎ ናብቲ ሓደ ደንበ ከዓ ናብቲ ምብራቃዊ ደንበ እውን ክንከይድ ኢና እቲ ምብራቃዊ ደንበ ከምኡ ዓይነት ኮሚትመንት ክገብረልና ይኽእል ዲና ዓና መፅ ዋላ ቻይና ንውሰድ ኤግዛምፕል ከም ኣብነት ማለት እዩ ምስ ቻይና ሕጂ ብተዛማዲ ሂስቶሪካሊ ዋላ ስጋብ ሕጂ እውን ደሓን ዝኾነ ቁጠባውን ፖለቲካውን ዲፕሎማሲያውን ዝምድናታት ኣለና ኢልና እንድሕር ሓሲብና ኣሎ እዩ ከዓ ዋላ ምስ ራሽያ እውን ከምኡ ግን ደኒት ጎባስካ ናብ ኤርትራ ኢትዮጵያ ዶ ዋላ ኤርትራ እዮም ክብሉ ንሳቶም እውን ማለት እዩ ስለዚ እቲ ሃገራዊ ማሕበረሰብ ዓለም ዓገብ ክብል ዝኽእል ሓደ ፖተንት ዝኾነ ፖለቲካውን ዲፕሎማሲያውን ሓይሊ ዘለዎ ንሙኻ ንኤርትራ ብወገን ናይ ኤርትራ ክሕዝ ዝኽእል ኣሎ ክትብል ሕጂ ኣዝዩ ኣፀጋሚ ኮይኑ ይረአየኒ ማለት እቲ ስእሊ ሳይካኖስ ምክንያቱ ሓደ እቲ ኣብቲ ዓዲ ዘሎ ስርዓት ንሪኦ ኣለና ከም ዝበልኮ ማለት እዩ ካልኣይ እቲ ሃገራዊ እቲ ማሕበረሰብ ዓለም ኢትስ ኦልዌይስ ወርክስ ንናቱ ረብሓታትን ንናቱ ቀዳምነታትን ማለት እዩ ሕጂ ኣብኡ እዩ ዝርአ እቲ ኩነታት ምናልባት ከምዚ ሕማቅ ኣጋጣሚ ኣይግበሮኹም ተተፈጢሩስ ነቲ ቀዳምነቱ ዶ
كنربحو يخل كموس كنقبرو نخل دي يحسب يخون من البعض مسانا صقع خحز ترى خمسيتات مصي زبل من البعض اويتات كي بس احنا سلما فتح يقبرو لمبر بزح تسفا اي يبلينا انا ابز اقراوي محبرسب عالم إلنا نصوع زلنا عراي تسفي زريت تحتو سيميلار اندياغن عخا قرب ريفاين كقبرا كم تمكرو دبلومات زنبركا سبيقا من الباش ناتكا اكسبيرينس درو كنقبرا قداسيو ازي ناي منقسي ارترا بوليتيكا واسرارحا نزي خمزع عينت زفتر شقرات معرخ انديو زيت الونا معرخ اندي هاسينا مس معراب زقبرو متفنان مسنا ارترا حيل ريخا اب زي إدكا ابتي ولا ابستين كنقبر زقبعنا دمص تعقبو كنقبر زقبعنا خن بعلنا يراشا ኢትዮጵያ ዓበይቲ ሃገራት እኖ ተዓቅቦ ገይረን በብዝሕ ህዝብን ብፅልዋን ክትሪኦ ከለካ ማለት እዩ ምስ ዝነበረን ተዓቅቦ ዝገበራሉ ካልኦት ሃገራት እውን ንሕና ኪኖ ምድጋፍን ምቋምን ከድና ቮካል እንኾነሉ ትናትና ስርዓት ማዕረኽ እንደዩ ዝሃስየና ማዕረኽ እንደዩ ነቲ ናትና ኩነታት ዘይርድኦ بتحسو سامسون እንታይ እቲ ዓባይ ፖይንት እያ ምስታ ተስፋ ዓለም ዝብላ ፀንሐ እውን ትተኣሳሰር እያ ምክንያቱ ሃገራዊ ማሕበረሰብ ይጠቅም እዩ ግን መዓስ ምስ ከመይ ዝኣመሰለ ስርዓት እንታይ ዓይነት ዲፕሎማሲ ትኽተል ዝበሃል ሕቶታት ምስኡ ተኣፋፊሮም ዝኸዱ እዮም ሕጂ እቲ ኣብ ኤርትራ ብመሰረቱ እቲ መንግስቲ ከም ዘሎ ኢና ንፈልጥ እምበር መንግስቲ ኣይኮነን ውልቀ ሰባት እዮም ነቲ ናይ ሃገር ስልጣን ሒዞሞ ዘለዉ ኣብ ኤርትራ ሻዶው ጋቨርንመንት ኣሎ እንበልኩ ምክንያቱ ዘይረኣዩ ግን ከኣኒ ነቲ ስርዓት ኣላጊቦም ሒዞሞ ዘለዉ እቲ ስርዓት እቲ ሰብኣይ ጥራሕ ዝፈልጦም ኣብ ውሽጢ እቲ ከባቢናቱ እንታይ ዝኾኑ ኣለዉ ንሱ ዝቕልቦም ሓበሬታ ዝህብዎ ኣሎ ብከመይ እያ ትካየድ ኣብ ከምዚ ኩነታት ስርዓተ ምሕደራ ድማ እቲ ንቡር ትካላዊ ዝኾነ ናይ ዲፕሎማሲ ስርሓት ክሰርሕ ኣይትፅበን ኢኻ ምክንያቱ እቲ ትካላት ስለዘየሎ ማለት እዩ ክህሉ እውን ስለዘይድለ እቲ ናይ ዲፕሎማሲ ክኢላ ዝበሃል ተደሃልዩ እውን ውልቀ ሰባት እዮም እዞም ሰባት እዚኣቶም ድማ እቲ ናይ ፀጥታ ክኢላታት ናይ ሰራዊት ክኢላታት ንኩሉ ነገራት ብዓይኒ ፀጥታን ብዓይኒ ሰራዊትን ጥራሕ ዝርእይዎ ማለት እዩ ካብቲ ዲፕሎማስያዊ ወፃኢ ማለት እዩ ሕጂ ፀጥታዊ ወገናቱ ዝዓብለለ እዩ ሕጂ እንታይ ዝኸውን ኩሉ ግዜ ኣብ ስግኣት ዝነብር ከምኡ ስለ ዝኾነ ኢና ድማ ምዝታይ ከም ባህሊ ኣብ እቲ መንግስቲ ዘይትርእዮ ከምኡ ስለ ዝኾነ እዩ እውን ኣበናይ ኢንተርናሽናል ፎርም ኣበናይ ኣርስታት ድምፅኻ ትህብ ድምፅኻ ትሓብእ ዝበሃል ንቡር ዘይኮነ ኣብነታት ኣለው እዚ ጉዳይ ናይ ዩክሬን ከም ኣብነት ክንሪኦ ንኽእል ኢና ኣብኡ ኤርትራሲ ከም ሃገር ድምፃ ንኽትህብ እሞ ከዓኒ እቲ ድምፃ ከዓኒ ኣበናይ ስታይ ዝበሃል ሕቶ ኣሎ ሕጂ ንኣብነት ከም ሃገር ሲ ንዓና የርባሓና ድዩ ኣነ ብዓይነይ ክሪኦ ከለኹ ንዓና ዘርባሓና ኣይኮነን ኣብ ሓደጋ ዘእትወና እዩ ካብ ሓሊፍካ እውን ኣብዚ ኣብ ሞንጎ ቻይናን ምዕራባውያንን ብቐንዱ ድማ ኣሜሪካዊ ምስ እዚ ናይ መን እዮም ዝብሎ ምስ ናይ ታይዋን ዝተኣሳሰሩ እውን ዘረባታት ተዛረቦ ነይሩ ሕጂ ንኣብነት ዓቢ ግሎባል ስታይ እዩ ወላ ኣብዚ ከባቢታት ናትና እውን እቲ ባህርያት ኣሎ ማለት እዩ ሕጂ ንኣብነት እዚ ምስ ናይ ዩኤስሲ ክሳብ እቲ ዓበይቲ ሃገራዊ ትካላት ናይቲ ሃገር እሞ ከዓ ነቶም መራሕቲ ናይቲ ትካላት ኣብ እገዳ ክሳብ ዝወጥቁ ክርኢ እንዳከኣለ እንከሎ ናብኡ ይበፅሕ ከም ዘሎ እቲ ናይ ዲፕሎማቲክ ስታያት ይሰርሕ ከም ዘየሎ እዩ ዘርእየካ እዚ ሕጂ እንታይ እዩ እቲ ስርዓት ብተፈጥርኡ ንፍልጠት ብፍልጠት ዝቕለብ ኣብ ፍልጠት ተመርኩሱ ድማ ውሳኔታት ዝወስድ ስለዘይኮነ እቲ ትካላዊ ተራርሓ እውን ስለዘየሎ እቲ ቼክ ኤንድ ባላንስስ ስለዘየሎ ንሓደጋ ቁሉዕ እዩ ሕጂ ኣብ ከምዚ ኩነታት ኢኻ ክትሪኦ ዘለካ ትርጉምን
زي مهلاون نايت انترناشنال كوميونيتي انترناشنال كوميونيتي الله أزي أقداسيو أقداس زخون فورمس الله جن بترولس كتتصعود كتكيل علىك نسخة كم هاجر كم حيلي نات كا يونيتي هاليكا سرع زخون سرعة محدرة هاليكا بتي سايت قيتة داخوينكا زدنا قوتو تفتريخا انت داخين كاتا داخاليخا جن كابتي political statements كاب condemnation زحالف كينو زخيد ايكونن ابنت أبناء يوكرين كنريون خيلنا استراتيجيكاو أقداسنا سلازلهم أمريكا مسيروب أو حبرت كله دوسات وسيدهم مالتي عبل علي راشا جن راشا ده فيهم جن كواي كألون يوكرين قداي كوينال قداي يوكرين كم ذو دعون فلت يذبل ون ذلوا خوين يسمع عننا أنا حجينا بنت أبصراحة مس يشرح يوكرينياويان فلتهم على لونه موت خمي لهم قوة وخم مخانهم ون يوم سايد الحربتهم مالتي كندفع لنا خمرتنا دفينا راح كنا وصوم كنقل لنا يبلغ أجن مو ما أسي يأخذ بالكل حاجين أبنت مدن إسرائيل ناي غزة خطر يأخذ خبي كيدهم أمريكا سي معرباوية نبي قطم كيدهم الله حجين نبي إسرائيل قطم كيدهم نراشا قدي فما راشا خاتم لسان يوكرين تهرمان لا مالتي حيليو دلت تقد حنا كاز دلنا أبنت أبناء كويت رينا نيرا ضفيا ما وفيمو زق أدنى coalition of the willing بهذا بسم international community international community كنا ربح حاصل أزنبرهم أتيوم ناقص تايجرهم أبناء كنا تاتنا إيرترا مستمر هلاون زي هلاون ناي إيرترا أب حزبي ناي حزبي إيرترا يزمركوس أبت حيلي ناي حزبي إيرترا يزمركوس أبتي ناتو حدنة يزمركوس تي بحريات نايت international community أنا قبل أي كيرني ناي سلاسة عمد بينات نظر أيو إيرترا بحيلايا تدناقض نت فتيرة بحيلايا دمات ميليتارلي دفيد جيراتون تحيل نابود نبرة دحريوتي international community accept جيرون برك سابتس عن حدن أبلندن نبرة كال استياتي نيرنو فابدم حفتا ذوق استيات تروز علوتي بحريات نايت international community حجين ده قبل دليه كابزي خنا تعتزقون وقت انت دا أخوينا حجون it is not late أب إيرترا زلو سرعات نيرترا دقل كم زي يكونه كنقبل كنكيل لنا انتم أبدأ علنا إلا أنا تسرعات كن علين ذا اللي خاني إيرترا أبوشتي حما سرعات كم ذا اللوا أبدأ خان كل جديد التناقل أبدأ خاماتنا تازنبر مخدندن ذا اللي حيلي كم ذا اللوا حيلي ترى هذا يكون حيلي تهون كم ذا اللوا خنرد أكن كيل لنا نزخ صعب بدأ يتردد أنا تيك على سناتنا سمعي تاويز خون نحن بحدا قادم ما قال عنا إيو تمشي نوح قالسي زيد اللي واقع نكفلينا تتعدي الرأي زريت أجدا سنة بيو هجيك سابجي تزاربنا زلنا لارقا بومولو تاريخيس إرترا ميشم حانت للاوي تاقريا كم كلن لولاوان هاقرات مالتي مبزحتن علامات تاريخيان كاتي هاقرا واحدنت لولاونت زبال كم حدا كور نغاري زرق خدفر زيبلو ولا بعلامات ون ناتوتات حق اللوو نابنت زناي حق بحري علماوي حق بحرون كنا العل صنعنا ناي UN convention نابنت article 125 كم example كل عل صنعو مالتي مس زي خوين كن كل جزء تمتنو قالات على كاب تفلالي انجلات مصي تنزنا اسا هغرات كاني نايزيتات قداين زخونا مالتي تعلم خاوي حقون كم زتبلو لكم ويت انترناشونال كوميونيتي زبال تعلم لخاوي محبرسب منيا زبل حتو كل جزء تزمتي منيا تاتعمص دلا منيا خاتعمص دلا نزبل حتو يزمت اجي تي على مقاوي حقي ويت انترناشونال لو قاتلو توما تكبرتو زبالو توما حستي غارانترس نبالو كم زناي الجيرس زرانا مالتي ناي قدن ايكون دفيهم غيا يلوم زتكبرو اجي مزغلو نزاربلو صرحنات مسارت ناي قداماي منستر ابنديو حدغا زمسل نغرات انصلاليلو بزي قدس إرترا لولاويت هاجريا ناي أفريقيا دوبات كله عم بجزاتها دوبات استمركوسي ناي إرترا خامو دارجا ستيمي خاطب لهم مزني الجيرس سم معزنا بره نتزنا بره دوبس دابل كويني تعاطي خاطب له جت خل ناي مقبالن داي مقبالن عطا قريف كامالتي ستيلجن كم زنبلو لنا تحدقاتات الله هجي تاقد داس حتو حزب إيرتران حزب إثيوبيان كلتياتهم أب كينات زدميهم نعمتات أب كينات أم نحد حدهم مسكال أب كينات تصميدهم زنبرو حزبتات يوم مالتي هجي
زيدل كينات نموجد تزعبي سي هوت كتطفي يبلون ولا حنت زخونت هوت كتطفي يبلان كاون العلون إرتراخم هاجر لولاونتا نمو حس including إزناي بحري دوباتا لولاونتا نبلو دلنا ات منغسي حدا إذا زلو منغسي إرترا تحكون كون زبد له حدا منغسي ناي إرترا تهزبي إرترا خا انتايو خغبر زلو تايو خغبر زلو خاب كمزاتات عينت حدغا نموغان نابنت عالم حياله دلن بلالنا بقطبا دي خيل زلو ببوليتيكا دي خيل زلو بوتادراو دي خيل زلو كدناغص دي زلو مشاخن دي زلو انتاينا خنغبر زلنا تسفيس كباخا خجمي وبخلتيو بمجمريا تقدمنا أفتعد زلو سرعات كإلا تراحي زلو مالتي السوتو زي تعليو كمتس زخل ناي ستتا وحسنت نيرترا يلن مالت رئينا هنا تلك عينها عميدكا نوعلم تحكر بحوم عبزخ الكوينات هزبي أمتفاهم زوفر زعندرو مالتي سلازي السخو إلا خيل الله هزبي إرترا زوننو هزبي زلوكو هزبي زلوكو كل من قد خا حد حقاوي نايملا أخي بايتا زلوو قوام مالتي بسرعات كنفتر كنكل لنا بيت رقم زخ فتر كخيل الله مالتي دحريت زبل كالك مالتي بخلتين نجار كتري تخيل حدا حق نعلم لو مس حق جاكاي ولا حق تصحيف سيتي حدا تي انفورسابيلتي تتكبراو نو تزبل حدا حطو له مالتي حق صحاف خلي كن حدا انت دا زي تكبيرو ويت حدا انت دا تحيسو من يحطو زبل حطو ونالو مالتي زبل زحتنا هغراو حقتاتون كم زي عينت ليميتيشن سالو ولا خلو سلازي تنفس خانه يمكل خال عقمي انكو ناي متقعت عقمي مالتي بس حجي انكو ناي مكلخل عقمي مالتي حجي نفسها مكلخال مالس كل غزي اب سراويتنا ب مكلخال انفست مغبار وفر مغبار بالطرح زي كونس بحافشاس كم زي سلاس زبل عن طبيعي حدا بتهاجراو رئيتو رئيته عالمو سطوم زخونه فللي زي بلو مالتي يكون كم زخول كله ግን بو حدث نت كل زخل كال ترايبال بوليتيكا وختاش ما سغيرو ترانسند غيرو اب حدا سطوم زخونه هاجراو رئيت زرعامه زسقم حبرتسب كنفطر كنكل علنا نفسنا وتينا مالتي شعز سامزل علكا بتمرتي بقطبا بخالق محبراوي بهلاوي سنه طبباوي تحت قرصاوي حرشاو كلتي ناي بأتاتات ناي معبالة ناي حدا حبرتسب مالت قطبا معبالة راح زي كونسي بمولو ملكيتات ناي معبالة ناي حدا حبرتسب عاود كمزجب كخلالو نابزي خا خنسرح كنكل علنا مالتي حجي زي ومزوريد زلو حجي مزن صلالو زلو دبنا انتاي قداسنت الله ممكن نبل نخلينا مالتي جن هاجر كتهنص نفسك تكلاخل تخل ولا نشتي كلا جن زي تدفر حفرت هاجر كتهنص انت روخنكا حصير ماكلاي نوح زخونه ناي معباله استراتيجي حنسيسكا ختكرئ زلو نغرات حجب زلو اوف كورس تزبي حبيرو ترى خمسة عين دبناتات علوس هاجروح كلا خلول زخل من قدتات كرئي كخل على اوف كورس عندنا جبرن حوونا عندي دوي تسرعات مالت ولا نتي هزبس تهاجراوي نيحو قتيلوي ولا هزبي إرترا كهول غزي هاجراو تخونن هاجروح موت كسح كبر كلا خلدل وانت خونن جن تسرعات زغبر خاز تحاسي قسلتات بزح قسلتات الله مسؤو بزكاتي دومستيكاوي ناي معباله غدنا حاسيسكا معبال بكل مجالات خمس بلنا مالتي بتمرت خيترفه كالي شركنتنا قداسي فتينا صليناس اتعلم تنبرلو اغباب كنصاوت لنا مالتي تصوتات كنصاوت لنا حجي كم زنصاوت زلنا بتي زباوي بوليتيكاناتنا اعناوي عندار زي كونسي ناي بحق سطوم سيريس زخونه رطوب زخونه ناي محزنت ناي شركنت قطباوي نقداوي صطتاوي شركنت كن عوتلو كعوتنا زخل حدا اب حدا دنبه ون كنصقع ون زيكونس اكل تواسات كنكون كنكل لنا مالتي معرباو دنبه يكون كنز بزلخو ابت مبرعاو دنبه يكون كنز بزلخو ግን እቲ ስትራቴጂክ ካልቸር እቲ ስትራቴጂክ ኩነታት ናይ ኤርትራ እንታይ ምስትውህብ ኩነታት ናስ እንታይ እቲ ስትራቴጂካዊ ኣጠመተና እንታይ ክኸውን ኣሎ እንታይ ናይ ኢማጂን ንገብር ኢናስ ከምዚ ዓይነት ረኽቦታት ከጋጥም ከሎ ህዝቢ ኤርትራ ክከላኸል ጥራሕ ዘይኮነስ እንዳተኸላኸለ ከዓ ክነብር ማለት እዩ ሕጂ ክንመውት ጥራሕ ኮይና ንነብር ዘለና ሕጂ ማለት እዩ ኣይነብር እንኳ ዘለና ጥራሕ ክንመውት ኢና ሕጂ መንእሰይ ናይ ኤርትራስ ክመውት እዩ ዝውለድ ዘሎ ሕጂ ማለት እዩ
ሃገር እንድሕር ኣላ ኩሉ ግዜ ግጭት ክህሉ ክእል እዩ መስዋእቲ ኣሎ ግን ነብሱ ዝኸኣለ ሓደ ፕሮፌሽናል ሰራዊት ኣሎ ማለት ነዚ ዘብል ሃገራዊ ክተት ኢመርጀንሲ ክለዓል ከለካ ኩሉ ሰብ ምናልባት ንእሽቶ ስለ ዝኾነት ዓቕምናትና ከምዚ ሞቢላይዜሽን ክህሉ ክእል እዩ ሓፈሻዊ ክተት ክህሉ ክእል እዩ ዝፀገም ዘለዎ ኣይኮነን ግን እንዳተኸላኸለስ ዝነብር እንዳልምዕኻ ዝከላኸል ዓይነት ሕብረተሰብ ዘለዎ ዓዲ ክንፈጥር ክንክእል ኣለና ዝብሎ ዘለኹ ምናልባት ሲሉ ረቂቕ ጥራሕ ክታሽሙ ክኸውን ክእል እንታይ ሞ ትርጉም የብሉ እንታይ ኢና ንብል ዘለና ምዝ ሕጂ ዘጋጥም ዘሎ ዶባት ከምዚ ዘሎ ሰራዊት ካብ ናብ ዝንቀሳቐስ ኣለዎ ከንዊዱ ዝብል ሕቶ ኣብ ውሽጢ ሃድ መልሲ እንተዝህልወኒ ደስ ምበለኒ ማለት እዩ ግን እቲ ዘለና መንግስቲ ዝሰምዕ መንግስቲ ኣይኮነን እዚ ዘረኣናይ እንዳፀረፈ እንታወቲኹም ገለ እንዳተባሃለ ዝኸይድ እዩ ማለት እዩ በር ኣብ ደገ ዘሎ ሰብ እሞ ከምዚ ተፈጢሩ ኣሎ እንታይ ንግበር ኢልካ እውን ሕጂ ሓደ ኢመርጀንሲ ናይ ብሓቂ ክሬዲብል ኮይኑ ትትረት ማለት እዩ ከምዚ ተፈጢሩ ኣሎ ስለዚ እንታይ ክንገብር ንኽእል ዝብል ሓደ ናይ ንዕመበሉ ኢልካ ኢትካ ናይ ምዝርጋሕ ክሳይ እውን ክግበር ምተኻእለ ኮይኑ ይስማዓና ኣነ ከምኡ ክግበር ኣለዎ ኢለ ይሓስብ እወ ተስፋይ ኣገዳሲ ነጥቢ ካልዒልካ ምናልባሽ ሓንቲ ወይ ዘርእት ሓንቲ ኣገዳሲት ነጥቢ ልዕልዋ ነይሩ ከማን ኣበይ ናይ ኩነታት ከምዚ ዓይነት ሓደጋ ዝመፅእ ዝብል ሕቶ እዩ ሓደ እቲ ውሽጣዊ ጥሙሕ ክኸውን ይኽእል እዩ ካብ በቲ ሓደጋ ትኸውን ዘላ ሃገር ወይ ከዓ በቲ ትፈታተነና ዘላ ሃገር ንኣብነት ብኣብይ ስለ ዝመፀ ናይ ኣብይ ውሽጣዊ ጥሙሕ ክኸውን ይኽእል እዩ ናይ ኢትዮጵያ ወይ ኣብይ ብውልቆ ፐርሰናል ናይ ምርጫ እዋን ዝመፀሉ ግዜ ገለ ክትብል ትኽእል ኢኻ ካልኣይ ከዓኒ ሓንቲ ወይ ኣገዳሲት ነጥቢ ዘርእታ ልዕልዋ ነይሩ ብውሽጢ ኤርትራ ዝረኣዮ ድኽመታት ክኸውን ይኽእል ናይ ሓድነት ድኽመት ክኸውን ይኽእል እዩ ናይ ቁጠባዊ ድኽመት ክኸውን ይኽእል እዩ ናይ ወታደራዊ ድኽመት ክኸውን ይኽእል እዩ ዝረኣዮ ማለት እዩ ነዚ ብምዝማዝ ዝመፅእ እውን ክኸውን ይኽእል እዩ ከምዚ ዝበልካዮ ንሕና ክሳብ ሕጂ ክንመውት ጥራሕ ኣይተፈቒድልና ዘሎ ወታደራት ክንከውን ጥራሕ ኣይተፈቒድልና ዘሎ ክንነብር ኣይተፈቕደልናን ኣብ ኤርትራ ናይ ሕጊ ጎደሎ ኣሎ ናይ ቁጠባ ጎደሎ ኣሎ ናይ ማይ ጎደሎ ኣሎ ኩሉ ዓይነት ጎደሎ ክትብሎ ትኽእል ትፅብፅቦ ነገር ኣሎ ኢንቨስተራትና ካብ ዓዲ ወፂኦም ኣብ ካልእ ሃገራት የልምዑ ኣለዉ ኣብ ደቡብ ሱዳን ኣብ ኡጋንዳ ክሳብ ምዕራብ ኣፍሪቃ በፂሖም ኣለዉ ሎሚ ሕጂ እቲ ኣብ ውሽጢ ዘሎ መንግስቲ ምናልባሽ እቲ ኩሉ ግዜ ኣካታዕ ዝኸውን ናብ ከምዚ እዋን ኣብ ግዜ ኩናት እሞ መንግስቲ ክትቀይር ትኽእል ኢኻ ከምዚ ባሕሪ እንዳተሳገርካ ፈረስ ክትቀይር ኣይትኽእልን ኢኻ ገለ ዝበሃል ነገር ኣሎ ትሕቶ ምቕያር ዘይምቕያር ኣይኮነን እቲ ናብ ውሽጢ ዘሎ ህዝቢ ቁጠባዊ ዕብየት ቁጠባ ተዘይብልካ ክትዋጋ ኣይትኽእልን ኢኻ ቦምባ ክትገዛእ ኣይትኽእልን ኢኻ ጥይት ክትገዛእ ኣይትኽእልን ኢኻ ካብኡ እንድሕር መፂኻ እቲ ካልእ ናይ ኖርማል ቁጠባዊ ዕብየት ናይ ህዝቢ ወላ እንድሕር ገዲፍናዮ ተዘይተዛረብናሉ ሕንቃቕ ኢልና እንድሕር ሓሲብናዮ ማለት እዩ ከምቲ ካልእ ወዲ ሓስብዎ መሰረቱ ግን እቲ ሰብ ክነብር ክጅምር ኣለዎ ሰብ ክነብር እንድሕር ጀሚሩ ቁጠብኡ ከምዕብል እንድሕር ጀሚሩ ኣብ ውሽጢ ዘሎ ዓዲ ካፒታል ክገብር እንድሕር ጀሚሩ ኣብ ደገ ዘሎ ካፒታል ክገብር እንድሕር ጀሚሩ እሱ ይሽዑ ንሃገሩ ክሕግዝ ዝኽእል ንሪኦም ኣለና ንሃገራቶም ኣየራት መሊኦም ይኸዱ ኣለዉ ኣብ ካልእ ዓድታት እዚ ዓይነት ኩነታት ዝፍጠርቲ ፖለቲካዊ ቁጠባዊ ማሕበራዊ ርግኣት ናይ ዓድና ምስ ዝድልል ጥራሕ እዩ ኪንኡ ዝኸይድ ናይ ፖለቲካዊ ኣልያንስ ወይ ፖለቲካዊ ሽርክነት ናይ ምግባር ኣገዳሲ ሕቶ እዩ እቲ ወታደራዊ ነገራትን ማዕረ ማዕሪኡ ዝኸይድ እዩ ምክንያቱ ናይ ቅድሚ ሕጂ ተመክሮ ሰሚዕናየና ናይ ዘበነ ደርጊ መዓት ኣፅዋር ኣለና ተባሂሉ ኣብ ገሊኦም ብዙሕ ከማርሩ ዝሰማዕናዮ ኩነታት ኣሎ ማለት እዩ ሕጂ ምዚ ኣተሓሒዝካ ዘርኢ ታይና ክንገብር ዘለና ዘይበልናዮ ነገር እንድሕር ኣሎ ሃርጋ ኩሉ ተቂፍናያ እንዲናቲ ኣነ እንታይ ይረአየኒ እቲ ኣብ ኤርትራ ዘሎ ስርዓት ኣብ ከምዚ ዝነብር ኩሉ ግዜ ሓደጋ ክመፆ ከሎ ድማ ዕድሉ ኮይኑ ድዩ ገለ ኮይኑ ከዓ ነቲ ሃገር ኣብ ሓደጋ ዘንፀላልወላ ኩነታት ይፍጠር ሰባት ድማ ንሃገር ክብሉ ከይተረድኦም ነቲ ሃገር ዘጥፍእ ዘሎ ናብኡ ገፆም ሳይኮኑ ማለት እዮም ምድንጋፅ የርእዩ መዓስ እንታይ ክግበር ኣለዎ እንታይ ዘይኮነ ኣነ መሰረታዊ ሕቶና እንታይ ኮይኑ ስምዓና ሓደ ሓፈሻዊ ናይ ሓባር መረዳእታ ከይህልወና ክኽእል ኣሎ ከምታ ተስፋ ኣለም ዝበሎ እቲ ስርዓት ክእሎ ክኽእል ኣሎ ስርዓት ንኤርትራ ዘገልግል ኣይኮነን ድኹም እዩ ዓቕሚ የብሉን ብስም ኤርትራ ኣብ ስልጣን ዘሎ ግን ናይ ኤርትራ ዘይኮነ ስርዓት እዩ ስለዚ እቲ ስርዓት ትኸይድ ኣሎ ሕጂ ናብዚ መረዳእታ እዚ እንተዳ በፂሕካ እቲ ብኸመይ እዩ ዝበሃል እቲ ብኸመይ ይኽእል ዝበሃል ንሱ ምስ ኣልየይ ድማ ነቲ ኩሉ እቲ ተስፋ ኣለም ክብሎ ዝፀንሐ ምድጋም ከይከውን ናብኡ ገፅካ ክትከይድ ትኽእል ሕጂ እዚ ብኸመይ ይኽእል ዝኽእል
ብዙሕ ቲዮሪስ ክመጽእ ክእል እዩ ግን እቲ መሰረታዊ ዜጋ ናቱ ሓላፍነት ክስከም ክኽእል ኣለዎ እቲ ኤጀንት ናይ ቼንጅ ምዃኑ ብውልቂ ብደረጃ ውልቂ ሳይ ምስ በፅሐካ ናብኡ ክበፅሕ ክኽእል ኣለዎ እዚ መረዳእታ ክህሉ ክኽእል ኣለዎ እዚ ስርዓት እዚ ነዝሓለፈ 33 ዓመት ካብ 91 ጀሚርካ ማለት እዩ ዘርኣየና ፍሉጥ ስታይ እዩ ኣብ ሕፅኖት ኣይኮናን ነርና ይብሉ ማለት እዮም ወኣብ ሕፅኖት ንኸይትህሉ ዝኽእለ መን እዩ I think ኣባ ገዛ ዘለና ንፈልጥ ኢና ነው 91 ከለና ሲ ክንስደድ ኢና ኢልና ሓቲብና ይንፈልጥ ኢና ደገፍ ከለና ዲና ኣብ ውሽጢ ከለና ዲና ዕጉባት ነርና በተሳይ ንገብሮ ነረባ ግን ኣብ የማነ ፀጋምና ዝግበር ነገራት እዩ ንዓና ተሳይ ገይርና ማለት እዩ ናብ ዝፅሕና ዘሎ ሎሚ ኣብ ኤርትራ እቲ ብፅሕ በፅሐ ገዲፍዋ ዝስደደሉ ወይ ድማ ምክንያት መውጢ ደልዩ ክእለየሉ ዝደሊ ስለዚ እዚ እንታይ እዩ ሓደ ነብሱ ዝከኣለ ኣብነት እዩ ስለዚ እቲ ሲቪክ ዲዩቲስ ናትና ሓላፍነት ናትና ከም ዜጋታት እንታይ ክንወስድ ክንክእል ኣለና ኩሉ እዩ ተሃሲዩ ዘሎ ኩሉ እዩ ምሻለልካ ከም ዲግኒቲ ዘይብለና ኢና ኮይና ዘለና ከምታ ተስፋ ኣለም ድልባ ፀንሐ ሰባት ሲ ተሰዋእ ዳ እምበር ንበር ዝብል ኣይኮነን ዘሎ ኩሉ ግዜ ሳክሪፊሻል ሲቲዘንሽፕ ተሰዋእ ጥራሕ ሙት ምሻለልካ ስታይ ዝብል ማለት እዩ ምእንቲ ሃገር ግን ነቲ ሃገር ኣብ ሓደጋ ዘእትዋ ኣሎ እቲ ሃገር ምጥላእ ኣይኮነን እቲ ሃገር ክትህሉ እያ ክትቅፅል እያ ኣላ ግን እዚ ስርዓት እዚ ክህሉ ክኽእል ኣሎ እቲ ሃገር ክትድልድል ተዳ ኮይና ናይ ሓደጋ ናይ ጎረባብትን ናይ ርሑቃትን ካብኡ ክንድሕን ተዳ ኮይና ሕጂ እቲ ናትና ናይ ዜጋታት ሓላፍነት ተደኣ ተቐቢልና ራሽናሊቲ ናትና እንተደኣ ብኡ ተደኣ ተመሪሕና እምናይ ለውጢ ሓይል ናትና ድማ ተደኣ ተቐይምናሉ እቲ ኦፖዚሽን ዝበሃል ድማ ብመሰረቱ እቲ ካይዳታት ናቱስ ሪኦሬንት ክገብሮ ክኽእል ኣለዎ እየ ዝብል ኣነ እንታይ እዩ እቲ ከምቲ ዝግባእ ኣሰራርዓ ክንስራዕ ኣይከኣልናን ሓደጋ ምስ ዝመፅእ እውን ሓደጋ እዩ ሕጂ ንኣብነት ምልክታት ፅቡቅ ምልክታት ኣሎ እቲ ኮኦሊሽንስ ኣላያንስስ ብደረጃ ፖለቲካል ፎርስስ ዝመፅእ ኣሎ በዚ ናይ ብርጌድ ንሓመዱ ዝመፅእ ኣሎ በዚ ናይ ኣሎ ፍሪ ዝበለ ኣላያንስስ ይመፅእ ኣሎ ግን ነቲ ኦርጋናይዜሽን እዚ ቢልድ ንክትገብር ዘበናት ወስድ ሳይ ኮይኑ ኣሎ ማለት እዩ ሕጂ ነዚ ዝሓጥረሉ ነቲ ተራ ዜጋ እውን ሓላፍነት ናትካ ውሰድ ክትብሎም ከለካ ንስኻ እውን እቲ ኣብቲ ፖለቲካ ትነጥፍ ዘለካ ስራሕካ ከተፃፈፍ ክትክእል ኣለካ እዚ እዩ ሕጂ ንኣብነት ክልቲኡ ዝስታይ እንተዳ ኮይኑ እቲ ንሕና ንጥቀመሉ ቋንቋ ድማ ክንእርሞ ክንክእል ኣለና ዝብል ርእይቶ ኣለኒ ሕጂ ንኣብነት ካብ ደገ ኣርሒቕካ ነቲ ስርዓት ክትኣልዮ ኣፀጋሚ እዩ እቲ ስርዓት ካብ ውሽጢ ይኽእለ ዝኽእል ነቲ ኣብ ውሽጢ ዘለዎ ሓይሊ ዘለዎ ብረት ዘለዎ ሒዙ ዘሎ ድማ ናትካ መቃለስቲ ናትካ ፓርትነር ምዃኑ ፓርትነር ጥራሕ ዘይኮነ መርሒ ፓርትነር ምዃኑ ተቐቢልካ ነቲ ቋንቋ ተጠቐም ምስ ጥቀም ኢኻ ነቲ ኣብ ውሽጢ ዘሎ ከኣሊ ዝደሊ እውን ክትሕግዞ ትኽእል ኣብዚ ኮይንካ ድማ ኮኦርዲኔት ክትገብር ትኽእል ነቲ ናይ ደገን ናይ ውሽጥን ነዚ ክሳብ ዘይገበርና እዚ ብኢትዮጵያ ንኣብነት ኣብሳይ ገይርዎ ዘሎ ኩሉ ግዜ ኣብ ድኽም ኢልናሉ ኣብ ዘለና ኣብ ሰሪናሉ እዋናት እዩ ነዚ ሳያት እዚ ዝመፅእ ነዚ ስታይ ምስ ትኸውን እዩ እቲ ድሕሪ ምእላይ ናቱ እዩ ክመፅእ ዝኽእል ሕጂ እውን ኣነ ዝስከፎ እንታይ እዩ ሓደጋ መፅእ ኣሎ ኢሉ እዩ ዝጉስጉስ ዘሎ እዚ ናይ ደገ ሜድያታት ናቱ ክሪኦ ከለኹ እውን ናብኡ ገፁ እዩ ሳይ ዝኸይድ ዘሎ ግን እሞ እዚ ስርዓት እዚ ክመርሖ ይኽእል ድዩ ኸ ነቲ ሓደጋ ዝመፅእ ዘሎ ካብኡ ክነኸውፃኣና ዝበሃል ሕቶ ክሪቲካል ሕቶት ዘለዎ እዩ ኢንስቴድ ኦፍ ሓደጋ መፀና ኣሎ እሞኒ ኢልካ ናብኡ ንኺድ ዘይኮነ ሓራይ ተስፌ ክበካ ይዕድልካ ኣብ ዝትብሎ ዘለካ ብዙሕ ይሰማማዕ ዘሪት ምናልባሽ ምልክታት ናይ ሓደጋ ይረአ ኣሎ ግን እቲ ምልክታት ናይ ሓደጋን እቲ ስርዓትን ክንፈልዮ ክንክእል ኣለና ስንፅር እዩ ማዕረ ማዕሪኡ ከዓኒ እቲ ናብ ህዝብና ዝወርድ ሓደጋን እቲ ስርዓትን ከዓ ክንፈልዮ ክንክእል ኣለና ምክንያቱ ንገብሮ ነገራት ኩሉ ብጥንቃቐ ንህዝብና ብዘይጎድእ ነቲ ማሕበረሰብ ብኸመይ ይፀልዎ ኢልና ክንርኢ ኣገዳሲ ይመስለኒ
دارجا تن أنا دمت أخوان أرستات تن حسبنا ديسكشن أبزي ودي اللي خو أنا ناي مجرش عدل كوكمه تسفي بأخاخ جمرة. ثانك يو سامي أبتنا يزر سلاسي أنا قرب ولاتي السرعات سي حدا زقون كون سرعات حجي مالتي بزيكا فخرة بزيكا كنريو مينا خمزي إن شاء الله ناي أتهدم عبياتي قال كالي يبولون مالت كمز سيريس تخونا ناي بوليسي زربات لعل تحت ونز قبر كوينا يسمع عنن مالت يعني دعريق ما زي حلفت كابتو منستر وصاو قدادي منستر زينا زوصوا حتى تاني راه حتى تاعت مسل مالتي ثلاثة مسمر دي 4 مسمر مالتي بطعم أروغانت عبوي زخونه ناي ملسي زي ملسي عينت كسات مالت انتهي اخا تبلع اذا حجي اب حزبي زلو نعقت مالت اب حزبي ኤርትራ እቲ ህዝቢ እሸላት ደቁ ዋጋ ዘገብር ዘሎ ህዝቢ ዘለዎ ንዕቀት ይውን ማለት ብዘካቲ ምስ ኣብ ብኸመይ ላዕል ታሕት ብሉ ብኸመይ ይዘራርቡ ምናልባት ዘይንፈልጦ ነገር ክህሉ ይኽእል እዩ ከምዚ ዓይነት ብዱዕ ዝኾነ መልሲ ከምዚ ዓይነት ስኢልካ ናይ ኣቃጫጭ መልሲ ምምላስ ንህዝቢ ኣኽብሮት ከም ዘይብልካ እዩ ዘርኢ ንህዝቢ ክትተኽብር እንድሕር ኮንካ እንተ ሃደጋ የንፀላሉ ኮይኑ ደን ህዝቢ ክፈልጥ ክኽእል ኣለዎ ኦፖንሊ እንታይ ትገብር ኣለኻ ብኸመይ ክሕግዘካ እውን ዲስካስ ክትገብር ክእል ከምኡ የለን ሕጂ ሓደቲ ምናልባት ምስኣኻቲ እቲ ዓለማዊ ኮንቴክስት ሕጂ ዝተቐይሩ እዩ ማለት እዩ ናይ ቀደም ካብ ደርጊ ዝተረፍካያን ገለ ኣፅዋራት ድሕር ኣለዎ ኮይነን ስሰንስ ናይ ምብራኻነን ዋላ ዓይነት ኩናት እውን ተቐይሩ እዩ ማለት እዩ ብኸላሽን ምትኳስ ስራሕ ኣይኮነን ብቁጠባ ኩናት ኣሎ ብሳሰይን ክትገብሮ ዲኻ እቲ ኮርስ ናይቲ ኩናት ስኖት ክንዜን ታንክ ኣለዋኒ ክንዚ ቦታ ሒዘ ኣለኹ ገለ ጥራሕ ኣይኮነን ማለት እዩ ነዚ እውን ክንሪኦ ክንክእል ኣለና ክሪኦ ክኽእል ኣለዎ እቲ ስርዓት መጨረሻ 80ታት ዝነበረ ምስ ናይ ዝሑል ኩናት ዝተሓሓዝ ዝተፈላለዩ ኤሌመንትስ ባእታታት ነይሮም ረቑሒታት ነይሮም ማለት እዩ ነቲ ዳይናሚክስ ናይቲ ኩናት እውን ብዝተፈላለየ መልክዓቱ ክፀልዮም ክኾኑ ዝኽእሉ ሕወሓት ነይሩ እቲ ግዜኡ ምብራስ ናይ ምውዳቕ ናይ ሶቪየት ሕብረት ነይሩ እንታይ ዓይነት ለውጥታት ኣምፅኦም ኣብቲ ኩናት ድሕሪ ብዛዕባ ኩናት ከም ሰናይሮ እውን ንሓስብ ኣለና ኮይና ከምዚ ዓይነት ክሳያት ዝገብሩ ኮይኑ ይስማዓና ከምዚ ሲልካ ጥራሕ ናይ ዕብያት ኣብ ኣስመራ ኮንካ ተሓቢእካ ናይ ዕብያት መልሲ ጥራሕ ምምላስ ንህዝቢ ኤርትራ ንፀጥታ ናይ ኤርትራ ዘርብሕ ኣይኮነን ስለዚ ኩሉ ኤርትራዊ ኣተንክዕቲ ቢሉ ክሪኦ ዘለዎ ኮይኑ ይስማዓኒ ማለት እዩ ዝሰምዕ እዝንካ ይሃቦም ንሳቶም ክማኸሩን ይሄን ምሄን ክበሃሃሉን ማለት እዩ እሺ ዘሪት ዝኾነ ተወስኻ ተለካ መጨረሻ ምናልባት ሓደ ክልተ ፖይንት ሳይኮስ ሓደ ንባዕሉ ኣብዚ እዋን እዚ ኣበይ ነዚ ናይ ባሕሪ ልዒልዎ ዘሎ እቲ ንሂወት ናቱ ንስልጣን ናቱ ክብል ዳ እምበር ሓይሊ ሃልይዎ ንኤርትራ ንክወርር እዩ ዝብል ሳይ ገምጋም የብለይን ኣነ ምናልባት ኣይ ሜይ ቢ ሚስቴክን እንታይ እዩ ግን ነቲ ናይ ኢትዮጵያ ሓይልታት ብምሉእ ኣብ ጎኑ ከሰልፎ ካብቲ ወሪድዎ ዘሎ ሳይ ንክወፅእ ሳይ ዝገብሮ ዘሎ ናይ ፖለቲካ እዩ ሰናውሐ ፅልዋ ኣለዎ ብኤርትራ እቲ ስርዓት ግን ኣብ ኤርትራ ዘለኩም ክጥቀመሉ እዩ ሕጂ ኣብ ከምዚ እንተ ደኣ ናይ ሓቂ ግን ክውልዖ ተዳ ኮይኑ እሞ ከዓኒ እቲ ክለይም ናይ ባሕሪ መጃለልካ ናይ ልኡላዊ መሬት ኤርትራ ሳይ እንተ ደኣ ኮይኑ እዚ ናብ ኢሳያስ ጥራሕ ዘይኮነ ናብቲ ህዝቢ ኤርትራ እዩ እቲ ውግእ ማለት እዩ ኖ እዚ ምስ ብፅራሕ ከዓኒ I'm not the right person ነዚ እንታይ ዓይነት መልሲ ንክትህበሉ ሕጂ እቲ ናይ ውልቂ ክኸውን ማለት እዩ ሕጂ ህዝቢ ኤርትራ ከም ህዝቢ ኤርትራ እዩ ሕጂ እቲ ናይ ኢሳያስን ናይ ሳይን ዘይኮነ ኩንኡ ዝኸይድ እዩ ናብኡ ገፁ ኣይከይድን ይኸውን ኣበይ እንተ ደኣ ናብኡ ተደኣ ተበቂሑ ግን እቲ ዝምልከቶ ስታያት ይሻለልካ እዚ ጉዳይ ኤርትራ እዩ ጉዳይ ህዝቢ ኤርትራ እዩ ጉዳይ መሬት ኤርትራ ልኡላውነት ኤርትራ እዩ ናብኡ I think it goes beyond ኢሳያስ هو ልክዕ ከምኡ እዩ ኣብ መጨረሽታ ተስፋ ንገብር እዚ ክልቲኣቱ ህዝቢ ብፍቅሪ እምበር ብኩናት ከይዳላለ ሕጂ ከዓኒ እቲ ዓብዪ ዘለዓለ ነጥቢ ከምዚ ዝበልካዮ ፖለቲካዊ ሃልኪ ክኸውን ይኽእል እዩ ከም ሴናርዮ ክትሪኦ ከለካ ከም ፖይንት ግን ኣብ ከባቢ 100 ሚልዮን ህዝቢ ከምዚ ዓይነት ፕሮፓጋንዳ ክትሰድድ ከለካ ቀሊል ኣይኮነን ናቱ ዝኾነ ቪጅላንት ክትከውን ዘድልየካ ነገር እዩ ቀሲልካ እንዳረኣኻዮ ከይተረበሽካ ከየበልካ ግን ትሳዕቤናት እንታይ ይመፅእ ከመይ ምዕባለታት እንታይ ኣሎ ኢልካ እንዳረኣኻዮ ክትከይድ ኣገዳሲ እዩ ኣብ መጨረሻ ተስፋ ንገብር ቀርኒ ኣፍሪቃ ብምሉኡ ኤርትራን ኢትዮጵያን ከዓ ናይ ሰላም ንፋስ ጥራሕ ከተንፍሱ ይቐኒልና ነዚ ናይ ሎሚ ዲስካሽን ኣብዚ ወዲእና ኣለና
قنيلنا سامي الزريت نلنا خلتكم تكيب